ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። እዚ 88.1 ድምፂ ኤሪትራ ካብ ካናዳ ከተማ ሃሊፋክስ ዝመሓላለፍ ዘሎ ምስ ምትሕብባር ስኒትና.com ሰሙናዊ ቃለ መጠየቕን ህሉው ኩነታትን ታሪኽን ዝፍኑ መድረኽ ምዃኑ ንሕብር። ገረቢኻ ገረብ ሓይሊ ፍቕሪ፣ ደው ተበለ ዝናብ ተወደቐ ቁሪ። ገረቢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ድምፂ ኤሪትራ ሰሙናዊ መደቡ ብዘይ ሌላን ጎለላን ንኹሎም ደንበ ተቃወምቲ ይኹኑ ወይ ደገፍቲ ብሓባር ኣብዚ ንጋብእ ማለት እዩ። ኣብ ላይ ኣትየኩም ዘለኹም መን ክብል? ኣነ ሰንጋል እየ። መርሓባ ሰንጋል፣ ከመይ ትቕኒ? ከመይ ቀኒኻ? ደሓን ዶ? ጽቡቕ። ዶክተር ሳልሕ፣ ዶክተር ኑር? ሰላሕ ኑር ኣለኹ። ሰላሕ ኑር ኣለኻ። ከመይ ኣለኻ? ወላሂ ጽቡቕ ኣለና። ما في مشكلة، كله تمام. الحمد لله. مش كده؟ ሰንጋል ትፈልጥ ዲኻ ዓረብ? ናይ ከተማ ምሽ ኣለካ ዘን፣ ከምዚ ናተይ ማለት እዩ። ኦኬ፣ ድምፅኻ ቁርብ ሓፍ ኣብላ ኢኻ ሰንጋል። ድምፀይ ጽቡቕ የላን? ትዒት ኣላ። ሕጂ ኸ ከመይ ኣለኹም? ኦኬ፣ እንዳኸድና ክንሪኦ ኢና። ናይ ክቡራን ሰማዕትና ደሓን ዶ ቀኒኹም? ጽቡቕ ቀኒኹም ክትኮኑ ተስፋይን ምንዮተይን እዩ። ኣብ ዓድና ብዙሕ ማይ፣ ህቦብላን እዩ ነይሩ። እዚ ሬድዮ ስቴሽን ከማን ዝሰርሕ ዶ ኣይሰርሕ እንዳተጠራጠርኩ እየ መፅእ፣ ግን it's holds። ናይ ሎሚ ምሸት ዕዱማትና እቶም ንሳልሳይ ግዜኦም ነቕርቦም ዘለና ብዛዕባ ህሉው ኩነታትን መጻኢት ኤርትራ እንታይ ዓይነት ቅርጻ መንግስቲ ክህልዋ ከም ዝግብኦ ምሁራት የሕዋት ናይ ፖለቲካ ተንቀሳቐሲ ኣቶ ሰንጋል ወልደትንሳኤ፣ ዶክተር ኑር ሳልሕ እዮም። ሎሚ ብዛዕባ ክፉት ዶብ ጥቕሙን ጉድኣቱን፣ ብዛዕባ ወደባት ኤርትራ ምክራይ ዶ ወይስ ዋንነት ይበልጽ፣ ብዛዕባ ሪኮንሲሌሽን ከምኡ እውን ሬሜዲ ሶሉሽን መፍትሒ ንኤርትራ እንታይ እዩ፣ ክኸውን ዘለዎ ብዝብል ወዘተ፣ ከምኡ እውን ብዛዕባ ሕጂ እዚ ሓድሽ ነገር፣ ፕሬዚደንት ኢሳያስ፣ ክልተ ግዜ መደረ ዝገበሮ ምናልባት ክከታተልዎ ተነይሮም ብኡ ክንጅምር ኢና። ብቐዳማይቲ ግን እታ ሓንቲ ሕቶ ካብ ሓደ ሓውና መጺኣ ነይራ፣ ንዓኣ እውን ክንትንክፋ ኢና። ሰማዕትና ብመንገዲ 902፣ 494፣ 2487 ደዊልኩም፣ 902-494-2487 ደዊልኩም ትራኸብዎም። ከምኡ እውን ላይቭ ንምድማጽ ብመንገዲ ስኒትና.comን CKDU.ca ከተዳምጹ ትኽእሉ። የቐንየለይ። ኣቶ ሰንጋል፣ ዶክተር ሳልሕ ኑር፣ እንቋዕ ደሓን መጻኹም። ሳልሳይ ግዜ መደብና ምምጻእኩም ምስጋናና ወሰን የብሉን። የቐንየልና። ብዝሓለፈ ሰሙን ብኣኣ ክንጅምር፣ ሓደ ሓው ካብ ሽወደን ደዊሉ፣ ኤሪትራ ኣብ ሰዓት እዚ ዘድልይዋ ኤክስፐርትስ ናይ ሕጊ ዝፈልጡ፣ ንምሳሌ ከም ዶክተር ሕሩይ ባይሩን ዶክተር በረኸት ወልደስላሴን እዮም ዝብል መልእኽቲ ኣተሓላሊፉ ነይሩ። ብሕጽር ዝበለ ናይ ክልቴኹም ርእይቶ እንታይ ይመስል? እንታይ እዩ ዘድልያ ዘሎ ኤርትራ? ተጣባቓ ድዮም ወይስ ፖለቲካል ተንቀሳቐስቲ ኣክቲቪስትስ እዮም ዘድልዩና ዘለዉ? ኣየናዮም እዩ እቲ ዝጠቐመ ረብሓ ክገብር ዝኽእል ወይስ ክልቲኦም ሓደ ዓይነት ረብሓ ዘለዎም ዶ ይመስለኩም? ብሰንጋል ክጅምር። ኣብ ኤሪትራ ሕጂ መቸም ኣብ ሕጂ ጥራሕ ዘይኮነስ ኣብ ኩሉ እዋን ኢለ ዝኣምን ኣነ። ጉዳይ ናይ ኤሪትራ ናይ ኩሉ ኤርትራዊ፣ ንኩሉ ብማዕረ ይምልከቶ፣ ኩሉ ብማዕረ ክሳተፍን ክዋሳእን ዝጅምር ጥራሕ እዩ ከዓኒ ዘላቒ ዝኾነ ፍታሕ ክርከብ ዝኽእል። ስለዚ፣ እዞም ክልተ ዓበይቲ ምሁራት፣ ኣቶ ክልቲኦም ዓበይቲ ምሁራት፣ ንኤሪትራ፣ ዓቢ ኣበርክቶ ዝገበሩ ምዃኖም ይኣምን። ኣብ ኩሉ እዋን፣ ምኽሮምን፣ ኣገልግሎቶምን፣ ህዝቢ ኤሪትራ ይጠቕሞ፣ ኢለ ይኣምን። ስለዚ ግን ከም ዝኾነ፣ ሃገርሲ ከም ሓንቲ ዋኒን ጌርና እሞ ንርኣያ። ንሓንቲ ዋኒን፣ ከም ሓንቲ ቢዝነስ ኤንቲቲ ጌርካ ክትሪኣ እንተ ደኣ ኮይንካ፣ ኦነርስ ኣለዋ፣ ካስተመርስ ኣለዋ፣ ኤምፕሎይስ ኣለዋ፣ እንዳበልካ እንተ ደኣ ከይድካ እዚኦም ኩሎም፣ ስቴክሆልደርስ እዮም። ኦኬ። ነናቶም፣ ኢንተረስትን፣ ድልየትን ኣለዎም። ቁሩብ ዓው ከተብላ ኢኻ ድምፅኻ። ስለዚ ትሑት ኣሎ። ኣሎ ድምፀይ? ትሑት ኣለዎ። ትሒቱ ኣሎ? ቀጽል እስከ። ኦኬ። ስለዚ፣ እዚኦም ኩሎም ብማዕረ፣ ክትሪኦምን፣ ናቶም ድልየትን ባህግን ከተማልእ ምስ ትኽእል ጥራሕ ኢኻ ከዓኒ፣ ዕዉት ክትኸውን ትኽእል። ስለዚ፣ ናይ ሕጊ ክኢላታት ብጣዕሚ የድልዩና፣ ናይ ፖለቲካ ክኢላታት ብጣዕሚ የድልዩና። ተወጢዖም ዘለዉ ኣካላት ወጥዖም ክገልጹን፣ ከመይ ገይሩ እንተተመሓየሸ ዝብል ርእይቶ ሒዞም ክቐርቡን የድልየና። ስለዚ ኣነ ናይ ኩልና፣ ናይ ኩሉ፣ የድሊ ዝብል መረዳእታ እዩ ዘለኒ። ካልእ ይትረፍ ዋላ እቲ ቅዋም ከማን ክዳሎ ክደሊ ከሎ፣ ኣብ ኩሉ ዓለም፣ ኣብ ኤርትራ ጥራሕ ዘይኮነስ ኣብ ኩሉ ዓለም ኮሚሽን ይምስረት። ኣብቲ ኮሚሽን ከዓኒ፣ ኩሉ ኣካል ይሳተፍ። ናይ ሕጊ ክኢላታት ዘለዉ ይመፁ፣ ናይ ቁጠባ ክኢላታት ዘለዉ ይመፁ፣ ናይ ደቂ ኣንስትዮ፣ ይሳተፋ። ምክንያቱ፣ ሕቶ ደቂ ኣንስትዮ ከዓ እቲ ቅዋም ክምልሾ ስለ ዘለዎ፣ መንእሰያት ይሳተፍዎ፣ ሕቶ መንእሰያት ክምለስ ስለ ዘለዎ፣ ኣብ መወዳእታ፣ ናይ ክኢላታት ጉዳይ ስለ ዝኾነ እቶም ክኢላታት፣ ነቲ ዝቐርብ ርእይቶታት፣ መልክዑ ኣብ ምትሓዝ ግን፣ ኣብ ምፅፋፉን መልክዑ እቲ ግቡእ መልክዑ ኣብ ምሓዝን ግን፣ ከምዚ ዝበሃል ዘሎ ናይ ኩሎም የድሊ። ኦኬ። ኣብ መወዳእታ፣ ኣዋጅ ኮይኑ ክወፅእ እንተ ደኣ ኮይኑ ከዓኒ፣ ብእንግሊዝ ከምቲ ሌጋል ድሬሲንግ ንብሎ፣ ሕጋዊ መዛዘሚ ክገብሩሉ ከዓኒ፣ ፍሉያት ከዓኒ ናይ ሕጊ ክኢላታት ከዓኒ ኣብ መጨረሻ ክሓልፍዎ ከም ዘለዎም ከዓ ይርዳእኒ። ኦኬ። ስለዚ ናተይ መረዳእታ፣ ኩሉ ክሳተፎ፣ ምስ ዝኽእል ጥራሕ እዩ ዝተማልአ ክኸውን ዝኽእል። ፍሉይ ክእለት ናይ ፍሉያት ክኢላታት ከዓኒ ኣብ መወዳእታ የፀብቆ፣ መልክዕ ይህቦ፣ የፀብቆ። ኦኬ። ስለዚ፣ ኣገደስቲ እዮም። እሳቶም ቅድሚ ሕጂ ኣገዳሲ ተራ ክፃወቱ ፀኒሖም እዮም። ሕጂ እውን፣ እሶም ይኹኑ ከምኣቶም ዝኣመሰሉ ኩሉ ግዜ ኣገደስቲ እዮም ዝብል መረዳእታ ኣለኒ። Thank you። ዶክተር ሳልሕ ኑር፣ ትምልኣሉ ነገር ኣለካ? Hello, oh, yeah, ትሰምዓኒ ኣለኻ? እወ፣ ሰማዕካ ኣለኹ። I'm okay? You're okay. I think, I broaden it a little bit. ከምቲ ሰንጋል ሓውና ዝበሎ is correct እዩ፣ ግን ኣብ ቁሩብ broaden ክንገብር። ካብቲ ኢንተሌክቹዋል ንላዕሊ እቲ ህዝቢ ሪኮንሲሊየት ክገብር ኣለዎ። ሕጂ እቲ ግዜ ናይ ኤርትራውያን ዘሎ። ኦኬ፣ ኣብዚኣ ዶክተር ሳልሕ ኑር ሪኮንሲሊየሽን ርእሳ ዝኸኣለት ኣርእስቲ ኣለዋ ክትመፀኩም እያ። እወ፣ እወ፣ ንምንታይ ዝብለካ ዘለኹ መሲልካ? እንታይ ይበሃል መሲልካ? እዚ ዲክቴተር ብቐድ ትማሊ ይጥቀመሉ ነይሩ፣ ሲነርጂ ይጥቀም ነይሩ። ኦኬ? If you want ንስኻ ኮኦፐሬሽን፣ ኢንቴግሬሽን ክትገብር እንተኾይንካ፣ ናይ ግድን ዘሎ እቲ ህዝቢ ናይ ኤርትራ ክስማዕ ኣለዎ። ምስማዕ ኢና እኳ ተሳኢኑ ዘሎ። We cannot listen to each other. ስጋዕ listen ዝገብር ሰብ ግሪቨንስ ነንሕድሕድና listen ንገብር፣ ክንዲ ምንታይ ምሁራት ኮይኖም፣ ክንዲ ምንታይ ኤክስፐርት መፅኦም ሓንቲ ክፈትሕዎ ይኽእሉ። ንስኻ ናብ ሕሙም ኬድካ ናብ ዶክተር ኬድካ ሕሙም እቲ ዶክተር ይፈልጦ ሕማምካ ዝብለካ እንተኾይኑ ጥቕሚ የብሉን። ጥቕሚ የብሉን። ስለዚ እቲ ዶክተር ሓንቲ ጥቕሚ የብሉን። ስጋዕ ንዓኻ ሂስትሪ ናትካ፣ ፕራይመሪ ሂስትሪ ሰሚዑ፣ ናትካ ቃንዛ ሰሚዑ፣ ግሬድ ገይርዎ፣ ድሕራይ ኢቫሉዌት ገይሩ እዩ ዝገብሮ እምበር፣ you cannot go ንስኻ ናብቲ ዶክተር ከም ጠንቋሊ ኮይኑ ማለት እዩ እቲ ዶክተር። ከምኡ እውን እዚኣቶም ኤክስፐርት ናይ ሕጊ ዝበሃሉ ከምዚ ሕጂ ተንጋል ዝገልፆ ዝነበረ ናቶም ሞያ ክንጥቀመሉ ተኽእልና። Primarily we have to get back ተመሊስና እቲ ዘሎ ናይቲ ኣቶም ህዝቢ ኤርትራ ግሪቨንስ እቲ ሽግር ኣጓኒፎም ዘሎ ክንሰምዖ ኣለና። ድሕራይ ክንከይድ ኣለና። ሕጂ ሽግር ዘለና ዘይምስምማዕ ዘይ ጽን ኢልካ ኣይትሰምዖን ኢኻ። That's it. There is no lack of communication. ኣብዛ ዓብዪ ሽግር ዘጓንፈና ዘሎ lack of communication እዚኣ ክውስኸና ዝኽእል። ነንሕድና ንሰማማዕ የለና፣ ነንሕድና ንረዳዳእ የለና፣ ነንሕድና እንታይ ከም ንደሊ ንፈልጥ የለናን ማለት እዩ ብሓፂሩ። Exactly. You just rephrase it. Thank you. ከማ ምስማዕ፣ ኣወለን ምስማዕ ዝሰማዕና ሽዑ ኣንደርስታንዲንግ ክንገብር ንኽእል። ከምቲኣ ናይቲ ሕሙም እያ። ሕሙም መፂእካ ንስኻ ኣይትብሎን ኢኻ፣ I understand, I know your disease, I understand ኢኻ ትብሎ። I understand the pain, I understand your problem, I understand, not I know ኣይኮንካን ትብሎ። You don't know. ትምህርቲ ንዓኻ እቲ ዝተዋሃበካ ኣንደርስታንድ ንምግባር እዩ ነቲ ሕማም እምበር ንስኻ ኣይኮንካን ሾልደርካ ዝሕመካ ዘሎ ወይ ባክ ዝሕመካ ዘሎ። Thank you. So we have to understand the next step. Thank you. ተስፋ ገብር ክልቴኹም እዚ ሕጂ ፕሬዚደንት ኢሳያስ ዝገብሮ መደረ ትማልን ቅድሚ ትማልን ሰሚዕኩምዎ ክትኮኑ። ገለ ሰሚዕኩምዎ ዶ? ተኸታተሎ ሰብ ኣለኩም ዶ? ሰሚዐ ኣነ። ኦኬ። ሰሚዐ ኣነ። I listened. ኦኬ፣ ሰንጋል? ገለ ክፋላት ሰሚዐ፣ ትንተና ዝህብ ዝነበረ ወዲ ተመስገን ሽሙ ሰሚዐዮ፣ ግን እቲ ትሕዝትኡ ግን ካብቲ ናይ ቀደም ስለ ዘይፍለ እቲ ስትራቴጂኡ ሓደ ስለ ዝኾነ ዳርጋ ከም ሰማዕክዎ ገይረ ክወስዶ ይኽእል። ርእይቶ ክህብ ይኽእል እየ። ኣነ እውን ክልተ ክፋል ጥራይ ሰሚዐ እንዳቆራረፁ ገለ ስለ ዘምፅእዎ። ፕሬዚደንት ኢሳያስ እንታይ ይብል? መንእሰይ ኣኪቡ ኣብ ኤርትራ ዓቢ ስራሕ ስለ ዘለና ሕጂ ንንዮ እቶም ክልተ ሰለስተ ሰዓት ዝነበሩ ዝሰርሑ ዝነበርኩም ሕጂ ብዝያዳ ክትሰርሑ፣ ሰዓታት ነዊሕ ሰሪሐ ዘይኮነሲ ሰሪሐ እንታይ ኣፍረየ ዝብል፣ እዚ ሕጂ ረኺብናዮ ዘለና ጸጋን ሽሻይን መታን ክንጥቀመሉ ናይ ግድን ዓቢ ጻዕሪ ስራሕ ኣለና ይብል። ኣይና እዩ እቲ ጸጋን ሽሻይን መጺእና ንብሎ ዘለና? ኣብ ኤርትራ ትዝክሩ እንተ ኮንኩም ሰለስተ ኣርባዕተ እንዳ ባንታት ነይረን። እንዳ ኣልፋ ነይሩ፣ ፓኒፊቾ ነሳዚ ነይሩ፣ ፓኒፊቾ ሳን ማርኮ ነይሩ፣ ፓኒፊቾ ካቴድራ ነይሩ። እዚ ዝዝክሮ ጥራይ እዩ። ኣብዚ ሰዓት እዚ ኣብ ኤርትራ ባኒ ካብ ትግራይ ተሰንኪቱ ተሰሪሑ እንዳመፀ ከሎ ነናይ ሽሻይ ክንኸውን ነዚ ሽሻይን ጸጋን ንክንጥቀመሉ ዓቢና ክንስራሕ ኣለና ዝብል ዘሎ ርእይቶኹም ብዛዕባ እዚ? ዶክተር ሳልሕ መጀመርታ ርእይቶ። Go ahead, ሰንጋል። ሰንጋል፣ go. Go ahead, ሰንጋል። I'll be after you. ኣነ እንታይ ምበልኩ፣ ቅድም ብሓፈሽኡ እሞ ንርኣዮ። ብሓፈሽኡ ክሪኦ ክደሊ ከለኹ፣ ኢሳያስ ን25 ዓመት ዋላ ደሓን ዝሓለፈ 20 ዓመት ንበሎ፣ እንታይ ዓይነት ፕሮፓጋንዳ እዩ ዘካይድ እንድሕር ደኣ ኢልና፣ ሓደ ተመሳሳሊትን እያ። እታ ናቱ ሓይሊ ከዓ ኣብኣ እያ። እታ ናቱ ሓይሊ ኩሉ ግዜ ኣብኣ እያ። እንተ ደኣ ርኢኻዮ እንታይ እዩ ዝገብር? ኩሉ ግዜ ጸገማት ኩሉ ግዜ ንግዳም እዩ ዝህቦ። ውሽጣዊ ጸገም ኣለና ኢሉ ኣሚኑ ይፈልጥን። ጸገማት ኩሉ ግዜ ናይ ደገ ሓይልታት ዝፈጠርዎ እዮም። ሓንሳእ ወያነ ብለና ነይሩ፣ ሓንሳእ ወያነ ከዳሚት እያ ብለና፣ ኣብ መወዳእታ ንበዓል ኣሜሪካ እዩ ዘቕርብ። ሕጂ እታ ስትራቴጂኡ እዚኣ እያ። እንታይ እዩ ዝገብረካ? ኩሉ ግዜ ንሕና ጸገም የብልናን፣ ጸገምና ናይ ደገ እዩ፣ ብደገ እዩ ዝመጸና ዘሎ ጸገም ኢሉ ከረድእ እዩ ዝፍትን። ርኢኻዮ እንተኾንካ ኮንሲስተንት እዩ። ሓደ ናቱ ብልጫ፣ ናይ ህግደፍ ብልጫ እንታይ እዩ? ኣብቲ ኣካይድኦም ኮንሲስተንስ ኣለዎም። ኩሉ ግዜ ሓደ ዓይነት ኣዘራርባ እዮም ዝዛረቡ። ብዙሕ ግዜ ብምሕሳው ንሰብ ከእምንዎ እዮም ዝፍትኑ። እዚ ሄጌሞኒ ዝበሃል ኣሎ ኣበሃህላ። ምልኪ ብክልተ እንዲኻ ትገብር፣ ሓደ ተንበርክኾ ብበትርን ብማእሰርትን ብምጭፍላቕን። እቲ ካልኣይ ክፋሉ ከዓ ሄጌሞኒ ይብልዎ። እዚ ከዓኒ ኣብ ኣተሓሳስብኡ ነቲ ሓቂ ዘይኮነ ከም ሓቂ ገይሩ ከም ዝኣምን ምግባር። ስለዚ ክደጋግመሉ ክትክእል ኣለካ እቲ ሓሶት። ሓሶት ደጋጊምካ፣ ደጋጊምካ፣ ደጋጊምካ ነቲ ሰብ ከም ሓቂ ገይሩ ክርድኦ። ኣብ መወዳእታ፣ ይለማመዶ፣ ይለማመዶ፣ ጽቡቕ ዘሎ ይመስሎ። ነዚ ኣተሓሳስባ እዚ፣ በዓል ሶቭየት ሕብረት ነዊሕ ግዜ ሰሪሐናሉ እንድየን። ኢሳያስ ዝኸይዶ ዘሎ ኣካይዳ ከዓ ካብቲ ናይ ኮሚኒዝም እንድዩ። ነዛ ናይ ሄጎሞኒ ዝምልከት እንዲ ከምፅእ ደልየ። ኣብ ሶቭየት ሕብረት እንታይ ይብሉ ነይሮም? በቃ ኩሉ ሲ ሙሉእ እዩ። እቲ ጸጋን ሽሻይን፣ እዚ ኮሚኒዝም ፈጢሩና ዘሎ ጸጋን ሽሻይን ክንጥቀመሉ እንተኮይንና በሃል ነይሩ። ድሓር ሓደ ሰብ እንታይ ኢሉ? ንሓደ ዝኣምኖ፣ "እማ፣ ኣበይ እዩ ዘሎ እቲ ጸጋን ሽሻይን?" እንዳበሉ እዞም ሰባት ኩሉ ግዜ ዝዛረቡ። ኩሉ ሰብ ኣብ ገዝኡ ጸጋን ሽሻይን መሊእዎ ኣሎ ማለት እዩ። ኣነ ጥራሕ ድዩ ዘይብለይ ኢሉ። ስለዚ ነቲ ዝኣምኖ ሰብ ቀስ ኢሉ፣ "ኣይትንገረለይ እምበር፣ ኣነ እታ ጸጋን ሽሻይን ኣበይ ከም ዘላ፣ ስኢናያ ኣለኹ" ኢልዎ። ድሓር እንታይ ኢልዎ ንሱ? "እታ ቴሌቪዥንካ ምስታ ፍሪጅካ፣ ብገመድ ጌርካ፣ ብናይ ኤሌክትሪክ ገመድ ጌርካ ኣራኽባ" ኢልዎ። ስለዚ እቲ ፕሮፓጋንዳ ናብቲ ፍሪጅ ክመልኦ ኢልዎ። ስለዚ ሰብ ፕሮፓጋንዳ እንዳገበረ ጥራሕ ሽሻይን ጸጋን ከም ዘሎ ገይሩ ኣብ ሓንጎሉ ይሓስብ። እዚ እዩ ሓደ ካብቲ ክስታይ። ኩልና እኮ ኣብ ግዜ ቃልሲ፣ ኣብ ግዜ ማእሰርቲ፣ ነቲ ማእሰርቲ ከም ጽቡቅ ጌርና፣ ከም ሰናይ ጌርና ተቐቢልናዮ። ስለምንታይ? ኣሚንናሉ ስለ ዝመጻና። ኣብ ገድሊ ኣብ ሕማቕ ኩነታት ከለኻ ከም ጽቡቅ ጌርካ ትወስዶ፣ ትለምዶ፣ ኣብ መጨረሻ ትለምዶ። ሕጂ እዚ ከዓ ከምኡ እዩ፣ ከልምደና እዩ ዝደሊ ዘሎ። ጸጋን ሽሻይን የለን፣ ጀሚርዎ ግን ጸጋን ሽሻይን ከም ዘሎ እንዳበለ እታ ናይ ሄጌሞኒ ፊሎዞፊ፣ እታ ፕሮፓጋንድኡ ከምኣ ስለ ዝኾነት ንዘየለ ከም ዘሎ ገይሩ ከእመነና ጥራሕ እዩ ዝፍትን። እቲ ስትራቴጂ ናቱ ዝነበረ ርኢኻዮ እንተኾይንካ፣ ንኣሽቱ ነገራት ሓንቲ ዲጋ እንተ ደኣ ገይሩ፣ በቃ ውሕስነት ምግቢ ከም ዘረጋገጸ ገይሩ እዩ ዘቕርባ። ይስእላ፣ የብላ፣ ሎሚ ብየማን ስእልዋ፣ ጽባሕ ብድሕሪ ስእልዋ፣ ደሓር ገለ። ኣብ መወዳእታ፣ ክንደይ ኣፍሪኹም በኣ ንዝብል ግን ጸብጻብ ሂቦም ኣይፈልጡን እዮም። ስለዚ ኩሉ ግዜ ኣብ ዘየለ ነገር ጥራሕ እዮም ክዛረቡ ዝፍትኑ። ስለዚ ኣነ እቲ ጸጋን ሽሻይን ኣበይ ኣሎ፣ ክንሪኦ ይንኽእል ኢና። እቲ ሕቶ ግን ጸጋን ሽሻይን ደኣ ኣብ ኤርትራ ክመጽእ እኳ እዩ። ኤርትራ ሃገርና እኮ ጸጋን ሽሻይን ኣለዋ። ህዝባ ከዓ ጻዕራም እዩ። ጸጋን ሽሻይን ክፈጥር ይኽእል እዩ። ምሕደራ እዩ ስኢኑ ዘሎ። ስለዚ፣ ምሕደራ ናይ ኢሳያስ ጸጋን ሽሻይን ኣብ ኤርትራ ክፈጥር ከም ዘይክእል 27 ዓመት ተማሂርና ኢና። ስለዚ ጸጋን ሽሻይን ኣብ ኤርትራ ዋላ ካልእ 27 ዓመት ኣይኮነን፣ 270 ዓመት እንተ ደኣ ሂብናዮ ንኢሳያስ ከመሓድር፣ ኣብ ኤርትራ ጸጋን ሽሻይን ክፈጥር ግን ዝኽእል ብቕዓትን ክእለትን ግን የብሉን። ኦኬ። ኣይተለማመዶን። ንጥፍኣት እምበር ንጸጋን ሽሻይን ናይ ምፍጣር፣ ኣይተለማመዶን። ክእለትን ግርም። ብቕዓትን የብሉን። ዶክተር ሳልሕ ኑር፣ ኣይገርመካን ዶ? ባኒ ካብ ትግራይ ክመጽእ፣ ጽባሕ ንግሆ እንጀራ ተሰንኪቱ ካብ ትግራይ ንኤርትራ ክኣቱ ማለት ድዩ? I think የሳቐኒ ኣሎ፣ ግን ዘስሕቕ ነገር ኣይኮነን ኢለ። ንሕና ኢና፣ ይዝከረኒ ኣነ ክዓቢ ከለኹ ደቂ ምሓረ እንዳ ባሕቤሽ ነይሮም፣ እቲ ቦስኪት ዝስርሓሉ፣ ካብኡ ኢና ፍሬሽ ንገዝኦ፣ ንኢትዮጵያ ከይድ ነይሩ፣ ካብኡ ንትግራይ እውን ከይድ ነይሩ። You know what, I was a kid፣ ቆልዓ ነይረ ኣነ፣ ይዝከረኒ። ሕጂ ግምጥልሽ ኮይኑ። This is really funny። እንታይ እቲ ፋኒ ዝብሎ ዘለኹ? እዚ ኢሳያስ ዘለዎ ሕማም ሜንታል ሄልት ሕማም እዩ። ዲስፕሌስመንት ይበሃል። ዲስፕሌስመንት እንታይ ይገብር? ሓደ ሪስፖንሲቢሊቲ ክወስድ ኣይደልን እዩ። ኣብ ፋሚሊ ኮይኑ ዋላ ኣብ ስድራ ቤት ኮይኑ ዋላ ናይ ነብሱ ሪስፖንሲቢሊቲ ክወስድ ስለ ዘይደሊ ዲስፕሌስ ዝገብሮ። ዲስፕሌስ ዝገብሮ እንታይ እዩ? He keeps saying ነቲ ህዝቢ እንታይ ይብሎ? እዚ ኩሉ ሽግር ዘምጻለይ ኣሜሪካ እዩ፣ እዚ ኩሉ ሽግር ዘምጻለይ ዓረብ እዩ፣ እዚ ኩሉ ሽግር ዘምጻለይ እዚ እዩ። ኣብ ገዛ እውን ከምኡ እዩ። እቲ ኣቦ ኹን ዋላ ኣደ ኹን፣ ኣነ እኳ ስራሕ ነይሩኒ፣ I got fired because ምሽው ስለ ዝኾንኩ፣ እቲ ቦስ ኣይፈትወንን ነይሩ ወይ ሬሲስት ነይሩ ብል። ዘየለ እዩ ዘምጻልካ። ሕጂ እቲ ሽግር ዘሎ ንሱ ይኾነ። እቲኦም ሰብ ዝኣምንዎ ዘለዉ እዩ እቲ ሽግር። This is what we have to understand. We missing it. How come ን30 ዓመት ዝኸውን እቲ ህዝቢ ክኣምኖ ኮፍ ኢሉ? ንምንታይ ይኣምኖ ተልካኒ? ኢፍ ተዘይኣምንዎ ኣብቲ ስትሪት ምስ ኮኑ ነይሮም እዚኦም ሰብ እዚኣቶም ዴሞንስትሬሽን ክገብሩ ነዚ ሰብ እዚ ክወድቕ ኣለዎ ክብሉ ኣለዎ። ግን ንሱ እንታይ ዝጥቀም? There is tools of dictatorship ዝጥቀመሉ ነገር ኣሎ። Religion, region፣ ብሄር በሎ፣ whatever you can call it፣ ተጠቂሙሉ እዩ። እዚ is very clear እዩ። ኣንሕና ካብዚ ክንወፅእ ኣለና። እስያስ ሓድሽ ኣይኮነን ዝገብሮ ዘሎ። ሃይማኖት ተጠቂሙሉ እዩ። ሃይማኖት ክርስትያን እየ ኣነ፣ እዮም እስላም ከምዚ ክገብሩኒ እዮም። ኣነ ሓማሴን እየ፣ ንስኻ እሶም ኣከለጉዛ እዮም፣ ሰራየ እዮም፣ ገለ እዮም። ኣነ ከምዚ እየ፣ ንስኻ ከምዚ ኢኻ። እዚ ክወፅእ ኣለዎ። ኣንሕና this we should use it against him፣ against ናቱ ኣተሓሳስባ ክንጥቀመሉ ኣለና። ኦኬ። እዚ ሰብ እዚ ክስታናይ ስለ ዝኾነ ይኾነን፣ እዚ ሰብ እዚ ሓማሴን ስለ ዝኾነ ይኾነን፣ እዚ ሰራቒ እዩ። እዚ ሰራቒ እዩ። እዚ ሓሳዊ እዩ። ሕማም ዘለዎ ሰብ እዩ። ሕሶት እዩ። This is blatantly ሕሶት እዩ ዝጥቀም ዘሎ ኢልና ክንፍድሖ ኣለና። ከምቲ ትብሎ ዘለኻ ሰብ ላይን ኣፕ ገብር ንባኒ ኤርትራ ግዜ ጥፋእ ኣሎ፣ ንሱ ብለካ ኣሎ፣ you need to work more hours። እንታይ ሞቲቬሽን ኣለዎ እቲ ሰብ ክሰርሕ? ብጥርሑ መዓስ ዝሰርሕ ኮይኑ? ሰብ ስድራ ኣለዎ እኳ እዩ። ኦቨርታይም ክትኸፍል ክትጅምር ኢኻ ሕጂ? Are you gonna pay overtime? You didn't even pay እቲ ሬጉላር ፊ ይኸፈልካን፣ እቲ ሬጉላር ፔይ ኣይኸፈልካን። ኦቨርታይም ክትኸፍል፣ ወዲ ኣፈወርቂ፣ ነቲ ሰብ ሬጉላር ፔይ ኣይተኸፈለን። ራይት። ባኒ ቴሎሞ ጥልያን ኮይንኩም ይብል፣ ባስታ ቴሎሞ ጥልያን ኮይንኩም ይብል፣ እንጀራ ቴሎሞ ኣምሓሩ ኮይንኩም ይብል። እንታይ እቲ ህዝቢ ክበልዕ ጥሜት ሞይቱ። እዚ ኸ ዘምፅኦ ዘሎ ናትና ጠባይ ቼንጅ ክንገብር ኣለና። ኣብዚኣ ኮንክሉዥን ክገብራ ነዚኣ ናትና ጠባይ ካልቸር ቼንጅ ክንገብር ኣለና። ኦኬ። ናትና ሃይማኖት ተኾይኑ ወይ ናትና ዓሌት ተኾይኑ ዲፌንድ ክንገብረሉ የብልናን። ንሕና ምስቲ ሓቂ ክንከይድ ኣለና፣ ክንቅይር ኣለና ሜንታሊቲ ናትና። We cannot continue the way we do። እዚ ሰብ እዚ if he is not correct, he should be changed። ቼንጅ ክግበር ኣለዎ። ግን ኣነ ጥራሕ ነቲ ናተይ ጥቕሚ፣ ነቲ ንእሽተይ ገዛ ዘላትኒ በስመራ ወይ ንእሽተይ ሃይማኖት ምስኡ ሼር ዝገብሮ ወይ ናቱ ዓሌት ስለ ዝኾንኩ ዲፌንድ ክገብረሉ እንተኾይነ፣ እዚ ዘብፅሓካ መጨረሻ ኣብ ዳህያ ኢኻ ትኣቱ፣ ኣብ ዳህያ ኢኻ ትኣቱ። እዚ ሽግር ኣነ ዝሪኦ ናብዚ ብፅሕና ዘሎ። ኦራይት፣ ከም ንሪኦ ዘለና ኣቶ ሰንጋል ሕጂ እውን እንተኾነ ኣብዚ ዝገበሮ መደረ ብዛዕባ ናይ ዶብ ምሕንጣጥ ኣየልዓለን። ሓደ ሰብ ሓቲትዎ፣ እታ መልሲ ዝሃቦ ሸፈፍ ኢላ መልሲ እያ። ይኹን እምበር ወደር፣ እቲ ዶብ ይተሓንጠጥ ኣይተሓንጠጥ ጃትጋ ፍቱሕ ኮይኑ ህዝቢ ብብዝሒ ይጎርፍ ኣሎ። እዚ ዘይተሓስበ ናይ ዶብ ምኽፋት ንኤርትራ ኣድማዒ ዶ ይመስለካ? ሰንጋል። እቲ ክልተ ፈላሊና ንርኣዮ። እቲ ሓደ ብመትከል ደረጃ ክርኢ ክደሊ ከለኹ ኣነ፣ እቲ ሕጂ ኣብ መንጎ ኤሪትራን ኢትዮጵያን ኣብ ከመይ ኩነታት ጸኒሕና? ብዶብ ተሳቢቡ ኲናት ተኻይዱ ጸኒሑ። ብዶብ ተሳቢቡ ኣይ ኲናት ኣይ ሰላም ንዝሓለፈ 20 ዓመት፣ 17 ዓመት ጸኒሕና። ሕጂ እታ ቀዳመይቲ ክትፍታሕ ዘለዋ እንታይ እያ? እታ ናይ ዶብ ሕቶ እያ ክትፍታሕ ዘለዋ። ምኽንያቱ እዛ ዶብ ብዝብል ሰበብ፣ መዓት ንብረት፣ መዓት ህዝቢ፣ ንብረቱን ህዝብን ኣሊቑ እዩ። ስለዚ እታ ቀዳመይቲ እዚኣ ጥራሕ እያ ክትፍታሕ ዘለዋ። እዚኣ ከይተፈትሐት ናብ ካልእ ነገር ምስጋር ማለት እንደገና ካልእ ጸገም ምፍጣር፣ ዝዓበየ ጸገም ምፍጣር ጥራሕ ማለት እዩ። ስለዚ እዚኣ ከይተፈጥረት፣ ናይ ሰብ ናብዝን ናብትን ምእታው፣ ቁጠባዊ ዝምድናታት ምግባር ዝብሉ ኩሎም እዚኣቶም ሸጠፍ ጥራሕ እዮም። ሸጠፍ እዮም። ካልእ ዕላማታት ኣለዎም። ንህዝቢ የርብሑ ድዮም ኣየርብሑን ከማን፣ ዝርዝራቶም ስለ ዘይተፈልጠ፣ ህዝቢ ብዓቢኡ ከዓ ህዝቢ ኣሚኑ ወሲኑ ዝኣተዎ ጉዳይ ስለ ዘይኮነ፣ ብዝኾነ ዓይነት መለክዒ ቅቡል ኣይኮነን። ሕጂ እንታይ እየ ዝብል ዘለኹ? ህዝቢ ይኣቱ ኣሎ፣ ይወፅእ ኣሎ። ኣቑሑት ይኣቱ ኣሎ፣ ይወፅእ ኣሎ። ክንብል ተጀሚርና ኣብቲ ደቂቕ ነገር ቴክኒካል ዝኾነ ኢሹ ኢና ንኣቱ ዘለና። ምኽንያቱ ኣቑሑት ይኣቱ ኣሎ፣ ይወፅእ ኣሎ እንተ ደኣ ኢልና ሽዑ እንታይ ኢና ንብል ዘለና? ቀደም፣ 94፣ 91 እቲ ምስ ተኸፍተ ድሕሪ ናጽነት፣ ካብ ኤሪትራ ፍርያት ናይ ኤሪትራ ንኢትዮጵያ ብብዝሒ ይኸይድ ነይሩ ንብል። ሕጂ ከዓኒ ካብ ኢትዮጵያ ንኤርትራ መፅእ ኣላ። ስለዚ ንወረር ዲና ዘለና ንረብሕ? መን እዩ ዝጥቀም ዘሎ ንዝብል ኢኻ ትርኢ። ህዝቢ ካብን ናብን ይኸይድ ኣሎ። እቶም ኢትዮጵያውያን ዝመፁ ዘለዉ ክሽቅጡ፣ ሊቸንሳ ዘይብሎም፣ ግብሪ ዘይከፍሉ፣ ኣብ ጎደናታት ናይ ኤርትራ ከም ድላዮም ይሽቅጡ። እቲ ኤርትራዊ ንዓዱ ገዲፉ ይኸይድ። ስለዚ በየናይ ሚዛን ኢኻ እሞ ነዚ ክልቲኡ ሲ የርብሕ እዩ ኣይርብሕን ክትብል? ርዱእ እኳ እዩ፣ ንፁር እኳ እዩ። ስለዚ እቲ ረብሓ ናብ ሓደ ወገን ጥራሕ ዘዘንበለ እዩ። እዚ ረብሓ እዚ ኸ ክተዓራረ ይኽእል ድዩ? ክተዓራረ እንተ ደኣ ኮይኑ ቁኑዕ መንግስቲ፣ ቁኑዕ ምሕደራ የድልየካ። ስለዚ ቁኑዕ ምሕደራ ከይሃለወካ ከምዚ ዓይነት ኣካይዳ ምግባር ንህዝብን ንሃገር ኤሪትራን እንደገና ናብ ዳግማይ መግዛእቲ ምድርባያ እዩ። ስለዚ እዚ እቲ ቴክኒካል ኢሹ ናቱ እየ ዝዛረብ ዘሎ። ምክንያቱ ኢትዮጵያውያን ክመሃሩ ፀኒሖም፣ ክሰርሑ ፀኒሖም፣ ባዕሉ ገዚፍ ቁጠባ ኣብ ኢትዮጵያ ተመስሪቱ ኣሎ ኢሉ። እቲ ዶክተር በርሀ ዝበሃል ናቱ ናይ ቁጠባ ኣማኻሪ ዝነበረ፣ ናይ ፕሬሲደንት ኢሳያስ ናይ ቁጠባ ኣማኻሪ ዝነበረ፣ ዶክተር እየ ዝብል፣ ንሱ ከይተረፈሲ ኣብ ኢትዮጵያ ልምዓት ይካየድ ኣሎ ዝበሃል ብዙሕ ኣይንኣምኖን ነርና። ሕጂ ብዓይነይ ምስ ረኣኽዎ ግን ሰንቢደ እብለካ ኣሎ። ስለዚ ከመይ ጌርካ ኢኻ ሓደ ሓንካስን ሓደ ጥዑይን ብሓንሳእ ተወዳደሩ ትብል? ስለዚ እዚ ክኸይድ ዘይክእል፣ ፈፂሙ ክዛመድ ዘይክእል ክልተ ነገራት ኢኻ ከተዛምድ ትፍትን ዘለኻ። ስለዚ ንሓደ ረብሓ ክትገብሮ፣ ንሓደ ከዓኒ ተደቋሲ ንክትገብሮ ኮነ ኢልካ ዝግበር ዘሎ ፀወታ ኮይኑ ንዓይ ይረኣየኒ። ስለዚ እንታይ እየ ክብል ዝፍትን ዘለኹ? ብመሰረቱ ብናይ መትከል ጉዳይ ጠሚተ ክሪኦ ክደሊ ከለኹ፣ ህዝቢ ኤሪትራ ዝወሰኖ ውሳኔ ስለ ዘይኮነ፣ ይሕመቕ ይፀብቕ፣ ረብሓ ይሃልዎ ኣይሃልዎ፣ ልኡላውነት ናይ ህዝቢ ግሂሱ ዝተፈፀመ ጉዳይ ስለ ዝኾነ፣ ብቁኑዕ ኣይኮነን፣ ንፁግ እዩ ከዓ ኢለ እየ ዝቕበል ኣነ። ካብዚኣ እየ ዝብገስ፣ መበገሲተይ እዚኣ እያ። ህዝቢ ኤሪትራ ባዕሉ ኣሚኑ የርብሓኒ ኢሉ ሕግን ስርዓትን ፈጢሩ ኣሚኑ ዘይኣተዎ ነገር ኣነ ቅቡል ኢለ ክወስዶ ኣይክእልን እየ። ዋላ ንህዝቢ ኤሪትራ ዝርብሕ ነይሩ ዋላ እንተዝኸውን። ስለዚ ካብዚ ብምብጋስ እቲ መስርሕ፣ እቲ ውዕል ብምሉኡ ቅቡል ኣይኮነን። ቅቡል እንተዘይኮይኑ ከዓ ንፁግ እዩ። ስለዚ እዚ ስርዓት እዚ እታ ዝነበረቶ እዋን ወዲኡ እዩ። ናይ ህዝቢ ኣመኔታን ናይ ህዝቢ ድምፅን ኣይረኸበን። ስለዚ እቲ ምሕደራ ንሃገር ንህዝቢ ከረክብ ክኽእል ኣለዎ። ህዝቢ ናይ ህዝቢ መንግስቲ ምስ ተመስረተ ጥራሕ እዩ ነዚ ውዕል እዚ የርብሖ እንተ ደኣ ኮይኑ ይቕፅሎ፣ ዘየርብሖ እንተ ደኣ ኮይኑ ከዓኒ በቲ ንክልቲኡ ህዝብታት ዘርብሕ መንገዲ ገይሩ ክፍፅሞ ዘለዎ እዩ። ስለዚ ንዓይ ብከምዚኣ እያ ትርድኣኒ። ሕጂ ረብሓ ኣሎ ዶ የለን ንዝብል ንዓይ ትርጉም የብሉን። ርዱእ እዩ። እሞ ከምቲ ዝብሎ ዘለኹ ኣብ መንጎ ሓደ ሓያልን ኣብ መንጎ ሓደ ድኹምን ንክልቲኦም ብሓደ ብማዕረ ተወዳደሩ ክትብል ምፍታን ንሓደ ከተርብሕ ንሓደ ከዓኒ ክትድቁስ ደሊኻ ኢኻ። ኢትዮጵያውያን ገንዘቦምን ሃብቶምን ሒዞም ንኤርትራ ይኣትዉ ኣለዉ። ክሰርሑን እቲ ሽሻይ ዝበሃል ዘሎ ሽሻይ፣ ጸጋን ሽሻይን እኮ ንኢትዮጵያውያን እዩ ኮይኑ ኣሎ። ምክንያቱ መጺኦም ነጊዶም ይኸዱ ኣለዉ፣ ገንዘብና ሒዞም ይኸዱ ኣለዉ። ኣብ ደገ ዘሎ ህዝቢ ንቤተሰቡ ኢሉ ዝለኣኾ ዶላራት ሒዞሞ ይኸዱ ኣለዉ። ኤርትራውያን ከዓኒ ይሽምቱ ኣለዉ። እዚኣ እኳ እዚኣ ሚዛን ዝሓለወት ኣይኮነትን። ስለዚ ብዝኾነ ዓይነት መለክዒ ዝቕቡል ንህዝቢ ንሃገርን የርብሕ ኢለ ኣነ ኣይሓስብን። ኣብ ዝኾነ ይኹን ሃገር ሽሻይን ጸጋን መሊኡ ክንብል ከለና፣ እቲ ሃገር እንተ ደኣ ከምዚ ሰንጋር ክብሎ ዝጸንሐ ማዕቢሉ፣ ፋክቶርታት ዝነበራ ተሲአን ክሰርሓ ጀሚረን፣ ስራሓት ክኸፍታ ጀሚረን፣ ህዝቢ ክሓርስ ተጀሚሩ እሞ ሓሪሱ ኣብ መሸጣ ከውዕሎ ዝኽእል ተኾይኑ፣ ተመሃራይ ተማሂሩ ናይ መጻኢ ዕድሉ ዝኸፍተሉ ግዜ እንተኾይኑ እዩ እቲ ሽሻይን ጸጋን ኣሎ ንብሎ። ብብልዒ ብባኒ ጥራይ ከይረኣናዮ ብኻልእ ነገራት እውን ተርእናዮ። ከምዚ ሰንጋል ክብሎ ዝጸንሐ፣ ሳልሕ ኑር ናባኻ ዝሰንኮር ዘለኹ ሕጂ ኣብ ኤርትራ ዝነግዱ ሰባት ኣይተሰኣኑን። ሊቸንስ ኣውፂኦም ግን ንኸይንቀሳቀሱ ከዓ ዝተኸልከሉ ኣለዉ። እዚ ደው ኢሎም ዝነገሩኒ ፋክት እየ ዝዛረብ ዘለኹ ሕጂ። ኢትዮጵያውያን ንኤርትራ ንኽኣትዉ ነፃ እዮም። ነፃ ወፂኦም ከም ሰንጋል ዝብሎ ዝጸንሐ ይነግዱ፣ ሸይጦም ዝግዛእ ተደኣ ሃልዩ ናብ ኤርትራ ግዜኦም ንዓዶም ይምለሱ። ከይምለሱ ንኽእሉ እዮም። እዚ ዋሕዚ ናይ ኢትዮጵያውያን ኣብ ኤርትራ ንመጻኢት ኤርትራ ደስግኣ ዶ ይመስለካ ዶክተር ሳልሕ ኑር? Thank you. ኣብዚኣ ጽቡቕቲ ዘረባ ኢኻ። ኤግዛምፕል ንጥቀም። ኤግዛምፕል እንታይ ይብላ ኣሎ ባዮሎጂ መሲልካ ኣብቲ ዝምህሮ ኣነ ኩሉ ግዜ ኦዝሞሲስ ዝበሃል ኣሎ። ኦዝሞሲስ ማለት ማይስስ ካብ ሎው ኮንሰንትሬሽን ናብ ሃይ ኮንሰንትሬሽን እዩ ዝሓልፍ ማይ። ኦኬ፣ ሙቭመንት እዩ። ኤግዛምፕል ናይዚ ክትሪኦ ከለኻ ካናዳ ኣሎ ብሓደ ወገን ንኣሜሪካ፣ በቲ ሓደ ወገን ሜክሲኮ ኣሎ ንኣሜሪካ። ንምንታይ እቲ ህዝቢ ናይ ሜክሲኮ ስስ ንኣሜሪካ ክሮስ ክገብር ወይ እቲ ናይ ሴንትራል ኣሜሪካ ኮምፔሪንግ እቲኦም ናይ ካናዲያን ንምንታይ ክሮስ ዘይገብሩ? ወይ ከዓ እቲ ኣሜሪካዊ ኖርዝ ንካናዳ ክሮስ ዘይገብር? እዚ ሕጋዊ መንግስቲ የብሉን ማለት ኣይኮነን ኣብ ሜክሲኮ ወይ ገለ። ግን እንታይ ኮይኑ? ኮራፕትድ ሲስተም ኦፍ ኢኮኖሚካል ዊን፣ ወላ መንግስቲ ተገይሩ ብኤሌክሽን ኮራፕትድ ሲስተም ናይ ኢኮኖሚካል ሲስተም ተኮይኑ ኣይትኽእሎን ኢኻ። እቲ ሊደርሺፕ ቪዥን ዘይብሉ፣ ራእያ ዘይብሉ፣ ሓንቲ ዘይብሉ፣ ነናቱ ዓዲ ረብሓ ዘይሓስብን ኩሉ ግዜ ከም ኦዝሞሲስ እቲ ሰብ ካብቲ ሓደ ዓዲ ናብቲ ሓደ ዓዲ ሙቭ ክገብር እዩ። እቲ ካፒታል ኣይኮነን። ኣብ ኤርትራ እቲ ህዝቢ is gonna move from ካብ ኤርትራ ንኢትዮጵያ ሙቭ ክገብር እዩ። ንምንታይ? እቲ ሃብትን እቲ ስራሕን ኣበይ እዩ ዘሎ? ኣብ ኢትዮጵያ እዩ ዘሎ። ኣብ ኤርትራ ሓንቲ የለን። ሕጂ እቲ ህዝቢ ኤርትራ፣ we are not talking here emotional። ንሕና ከምዚ ኣለና፣ ንሕና ከምዚ ኢና። That's not። እቲ ሪያሊቲ ኣብ ኢትዮጵያ ዝሓለፈ ዕስራን ክንደይ ዓመትን እቲ ካፒታል፣ እቲ ዓዲ፣ እቲ ነባብራ ናይ ኢትዮጵያ ተመሓይሽ እዩ። ሕጂ እቲ ሰብ ካበይ ክኸይድ እዩ? ከምቲ ዝብለካ ዘለኹ ካብ ሜክሲኮ ንምንታይ ክሮስ ገብሩ? ሜክሲኮ ሪሶርስ ዘይብላ ዘይኮነትን። ሜክሲኮ ማይኒን፣ ኦይል ኩሉ ኣለዎም። ግን ከመይ ገይሮም ኣሊኬት ክገብርዎ ኣይከኣልን። ስታቢሊቲ እዩ ንዕኦም ዘጉዕዞም ዘሎ፣ ስታቢሊቲ እዩ። ኦኬ፣ ካልኣይ ዘሎ እንታይ እዩ? እቲኣቶም ኣሜሪካውያን ካብዚ ሕጂ ንሕና ቦርደር ኢና ንቕመጥ። እቲኣቶም ሃብታማት ካምፓኒ ፎርድ፣ ቸቭሮሌት፣ ዋላ ዋትኤቨር፣ GM ኩሉ ከይዶም ኣብ ሜክሲኮ ካምፓኒ ክገብሩ ቢኮዝ ቺፕ ሌበር። ግን እቲ ካፒታል ኣበይ እዩ ዝምለስ? ኣብቲ ስታክ ማርኬት ኣብ ኒውዮርክ እዩ ዘሎ ገንዘብ። ገንዘብ ኣበይ ኣሎ? ስለዚ እንታይ ዝብለካ ዘለኹ፣ ኢቭን ንድሕራይ ዊን ነዚ ዲክቴተርሺፕ ኣውዲቕካ ንስኻ መንግስቲ ተኣልየሉ ዝኾነልካ ኣብ ኤርትራ፣ still you have to come also with a system። ከመይ ጌርካ ኢንተርፕረነርሺፕ ክተመሓይሽ ኢኻ ኣብ ኤርትራ? እቲ ዝነበረ ናይ ኤርትራውያን፣ እቲ ቀንዲ ዝነበረ ሓይሊ ናይ ኤርትራውያን ኢንተርፕረነርሺፕ እዩ ነይሩ። ከይዶም ካብ ንእሽተይ ጀሚሮም ቢዝነስ ክኸፍቱ፣ ኣብ ኤርትራ ዘይኮነ ኣብ ሱዳን፣ ኣብ ስዑድያ፣ ኣብ ኢትዮጵያ፣ ኣብ ኩሉ ከብሩ ነይሮም። ግን እዚ ጠፊኡ፣ እዚ ዘጥፍኦ ኸ፣ እዚ ሲስተም እዚ ዘጥፊእዎ። እቲ ካልቸር ክልወጥ ኣለዎ። እቲ ካልቸር it has to be changed። ሓደ ሰምዖ ነይረ ብቐዳማይ፣ I don't know ሽሙ ሕጂ ሰንጋል ዊልመይ፣ እቲ ባንኪ ስስ መዓልቲ ኮፍ ኢለ ይኹላ ተዛሪብናሉ ኢና ላስት ታይም። ባንኪ ሲስተም ዝበሃል ኣብ ኤርትራ የለን። You joking። There is nothing። እቲ ባንክ ሲስተም፣ እቲ ናትና ገንዘብ፣ እቲ ናይ ኤርትራ ገንዘብ ዝበሃል ናቕፋ ኣብ ማርኬት ኣይወደቐን። ቫልዩ ክትገብሮ ሓሳብ ክንደይ ምዃኑ ቫልዩ ናቱ ሕሶት እዩ። ሶ እቲ ህዝቢ ኤርትራ ክልወጥ ተኾይኑ ንሕና ኮፍ ኢልና ክንሓስብ ኣለና። What can we do ምስቲ ናትና ዘለና ኣብ ኤርትራ ካፓሲቲ፣ ነቲ ህዝቢ ናትና ከመይ ጌርካ ኢምፕሩቭ ትገብረሉ ላይፍ ናቱ። ሕጂ እኳ ዌልፌር ስቴት እዩ። ዌልፌር ስቴት ተባሂሉ እውን ፎር ፍሪ እዩ። ደሞዝ የብሉን፣ ሓንቲ የብሉን፣ ኣይሰርሕን እዩ እቲ ሰብ፣ ደስኪሉ እዩ። ቫልዩ ናይቲ ህዝቢ ጠፊኡ እዩ፣ ደኺሙ እዩ። ኢንተርፕረነርሺፕ ዝበሃል ጠፊኡ እዩ። ሕጂ እቲ ኢንተርፕረነርሺፕ ዘሎ ኣበይ እዩ ዘሎ? ኣብ ሱዳን፣ ኣብ ካይሮ፣ ካብ ስዑድያ ተሰጒጉ ኣብኡ እዩ ዘሎ። እዚ ተዝኣቱ፣ እዚ ህዝቢ ኩሉ ተዝኣቱ፣ ካብ ስዑድያ ተሰጒጉ ዘሎ ተዝኣቱ፣ 20,000 ዶላር፣ 10,000 ዶላር፣ ወትኤቨር ትኹን፣ ሓንቲ ንእሽተይ ፋክተሪ፣ ሓንቲ ንእሽተይ ድኳን ከፊቱ እቲ ኢኮኖሚ ቡም ምስ ገበረ ነይሩ። ስሞል ቢዝነስ እዩ ዘመሓይዶ ነቲ ዓዲ። ፋክተሪታት ኣይኮነን፣ ስሞል ቢዝነስ እዩ። ስሞል ቢዝነስ ክተክል ከሎ ነሱ እቲ ዓዲ ሚድል ክላስ ቡም ክገብር ይጅምር። ሽዑ ንስኻ ጆብ ኦፖርቹኒቲ ክርከብን ረህዋ ክርከብን የለን እዚ ኤርትራ። This is my answer for that. ኦራይት፣ ሰንጋል፣ ኢኮኖሚክስ ተማሂርካ ነርካ መስለኒ ወይ ፋይናንስን፣ ከም ኣዘራርባ ናይ ዶክተር ሳልሕ ኑር፣ which is ሎጂክ እዩ። ንሓንቲ ሃገር ክትምዕብል ተኮይና ህዝቢ እዩ ዘማዕብላ እምበር እቲ መንግስቲ ኣይኮነን። መንግስቲ ቢዝነስ ኦፖርቹኒቲ ይኸፍት፣ እቲ ህዝቢ ከዓ ይጥቀመሉ፣ ኣብ ስራሕ የውዕሎ፣ ፋክተሪታት ይኸፍት፣ ዋላ ከም ዝብሎ ዘሎ ንእሽተይ ፋክተሪ ይኸፍት፣ ነቲ ዓዲ ከልምዓ ይኽእል። እዚ ናህና ኣካይዳ ከምዚ ዘለዎ እንተ ደኣ ዝኸይድ ኣልዩ ኮይኑ፣ ንዓይ ክሳብ ሕጂ ኣብ ሓንጎለይ ትገርምነ ዘላ፣ ንስኻ ናብ ውሽጦም ስለ ዝነበርካ፣ እንታይ ዓይነት ስርዓት እዩ እዚ? ንግድ ዘይፈቅድ፣ ህዝቢ ከም ድላዮም ክኣትዉን ክወፁን ዘይፈቅድ፣ ኣፍካ ንኸይትዛረብ ብዕፁው፣ ኮሙኒስቲ ከይብሉ ኣብ ኮሙኒስቲ ከም ዝኣመሰለ ሰሚዐ ኣይፈልጥን እየ። እንታይ ዓይነት ስርዓት እዩ ነይርኩም ሰንጋል? እንታይ ኢልኩም ትፅውዕዎ? ፅቡቕ ኣለኻ። ቅድም ብሓፈሻ እሞ ክመፅእ፣ ድሓር ናብቲ ስርዓት መግለፂኡ ንዝብል ክኸይድ። ፀጋን ሽሻይን ኣብ ሓደ ሃገር ክህሉ ወይ ክፈሪ እንተ ደኣ ኮይኑ፣ እቲ ቅድመ ኩነት ኮይኑ ዝቐርብ ነገር እንታይ እዩ? ከመይ ገይረን እየን ሃገራት ዝለምዓ? ልምዓት እንዲና ንዛረብ ዘለና። ክትለምዕ ክትክእል ኣለካ እኮ። ክትለምዕ ክትክእል ኣለካ፣ ፀጋን ሽሻይን ክህሉ። ልምዓት ዝበሃል እንተ ደኣ ዘየለ፣ ኣብ ሃገር ፀጋን ሽሻይን የለን፣ መነባብሮ ህዝቢ ከዓ ክመሓየሽ ኣይክእልን እዩ። ዜርና ዜርና እንታይ ኢና ንብል ዘለና? መነባብሮ ህዝቢ ናይ ኤርትራ ክመሓየሽ እንተ ደኣ ኮይኑ፣ ብቅደም ተኸተል ክማልኡ ዘለዎም ነገራት እንታይ እዮም እሞ ንፈትሾም፣ ንርኣዮም እሞ፣ ሽዕኡ እዚ ሕጂ ዘሎ ኩነታት ከ ነዚ ንኸማልእ ምቹእ ኩነታት ድዩ ኢና ክንርኢ። ሕጂ እንታይ ንበልኩ? ቀዳማይ፣ ከምቲ ዶክተር ሳልሕ ክብሎ ዝጸንሐ፣ ኣብ ዓለም ብዙሓት ሃገራት ኣለዋ። ኩለን ግን ብማዕረ ኣይስጉማን ኣብ ቁጠባዊ ዕብየት። ጸጋን ሽሻይን ኣብ ምፍጣር ማዕረ ዕድል ኣይረኻን። ኣብ ሓደ ደረጃ የለዋን። ሕጂ ስለምንታይ እየን ኩለን ሃገራት ዘይማዕበላ ንዝብል፣ እቲ ቀዳማይ ትመርጾ እንታይ እዩ? ብዙሕ ታሪኻዊ ኩነታት ኣሎ እንጂ፣ ዜርካ ዜርካ ግን ኣብ ምንታይ ኢኻ ትመጽእ? ቁኑዕ ፖለቲካዊ ውሳኔታትን ፖለቲካዊ ፖሊሲ፣ ቁጠባዊ ፖሊሲ ክህልዋ ኣለዎ ሓንቲ ሃገር። ቁኑዕ ዝኾነ ቁጠባውን ፖለቲካውን ፖሊሲታት ዘይብላ ሃገር፣ ጸጋን ሽሻይን ናይ ምፍጣር ዘለዋ ዕድል ጸቢብ እዩ፣ የብላን። ስለዚ፣ እዚ ቅድም ክማላእ ክኽእል ኣለዎ። ቁኑዕ ፖለቲካዊ ፖሊሲ ክህልወና ከ እንታይ ማለት እዩ? ናይ ህዝቢ መንግስቲ ቅድም ክምስረት ኣለዎ። ኩሉ ሰብ ዝተኣማመነሉ፣ ኩሉ ሰብ ዝኣምኖ፣ ሰላምን ምርግጋእን ክፈጥር ዝኽእል፣ ዘላቒ ሰላምን ምርግጋእን ክፈጥር ዝኽእል ህዝባዊ መንግስቲ ቅድም ክምስረት ክኽእል ኣለዎ ኢኻ ትብል። ስለዚ ኣብቲ ፖለቲካ ህዝባዊ መንግስቲ፣ ህዝቢ ኣመኔታ ዝቕመጠሉ መንግስቲ ከይተመስረተ ቁኑዕ ናይ ፖለቲካ ፖሊሲ ክህሉ ኣይክእልን እዩ። ቁኑዕ ፖለቲካዊ ፖሊሲ እንተ ደኣ ዘየለ ከዓኒ፣ ተተሓሒዙ ዝኸይድ ቁኑዕ ቁጠባዊ ፖሊሲ ክህሉ ኣይክእልን እዩ። ንኣብነት፣ ኣብ እምባገነናዊ ስርዓት ዘለዎ መንግስቲ፣ እቲ ፖለቲካዊ ፖሊሲ ናቱ እምባገነን ምጭቋን እዩ። እንድሕር ክትጭቁን ኮይንካ፣ ኣብ መወዳእታ እቲ ቁጠባ ከዓኒ ኣብ ትሕቲ ቁጽጽርካ ክተእትዎ ክትክእል ኣለካ። ምኽንያቱ ፖለቲካዊ ስልጣን ክድልድል እንተ ደኣ ኮይኑ፣ ቁጠባ ኣብ ትሕቲ ኢዱ ዘእተወ ጥራሕ እዩ ሓያል ክኸውን ዝኽእል። ነቲ ፖለቲካዊ ውሳኔታቱ ክሕግዞ ዝኽእል ሓያል ኮይኑ ንክወጽእ፣ ቁጠባዊ ከዓኒ ክቆጻጸሮ ክኽእል ኣለዎ። ስለዚ ፖለቲካዊ ውሳኔታትን ቁጠባዊ ውሳኔታትን ተኣሳሲሮም ዝኸዱ እዮም። ኣብቲ ፖለቲካ እዩ ከዓ ወሳኒ። ፖለቲካ እንተ ደኣ ደሞክራሲ ኮይኑ፣ ደሞክራሲ ማለት ናይ ህዝቢ ንህዝቢ እንድዩ፣ ህዝቢ ኩሉ ክሰርሕ ዝፈቅድ እንተ ደኣ ኮይኑ፣ ኣብቲ ቁጠባ ከዓ ኩሉ ህዝቢ ተዋሳኣይ ይኸውን። ኩሉ ወዲ ሃገር ማዕረ ዕድል ይህልዎ ናይ ምውሳእ፣ ተዋሳኣይ ከዓ ይኸውን ብዘይ ዝኾነ ገደብ። ከምዚ ዓይነት ውሳኔታት ክህሉ ከሎ ጥራሕ እዩ ጸጋን ሽሻይን እዛ ዓዲ ክህልዋ ዝኽእል። ስለዚ ቁኑዕ ፖለቲካዊ ፖሊሲታት፣ ቁኑዕ ቁጠባዊ ፖሊሲታት ኣብ ባይታ ምስ ዝህሉ ጥራሕ እዩ ጸጋን ሽሻይን ሓንቲ ሃገር ሃልይዋ ቁጠባዊ ምዕባለ ከተረጋግጽ ትኽእል። እቲ ቁጠባዊ ምዕባለ ከኣኒ ቁጠባዊ ልምዓት ይፈጥር፣ ናብ መነባብሮ ህዝቢ ከኣኒ ክመሓየሽ ይኽእል። ኣብዚ ግን ሓንቲ ነገር ኣላ። ኣብ ናይ ቁጠባ ስትራቴጂ ኢልና ክንዛረብ ክንደሊ ከለና፣ ከምቲ ዓንተይ ዝበልካዮ ጸጋን ሽሻይን እኮ እቲ ተፍርዮ እዩ። ኣብ ሕርሻ ዝያዳ ምስ ሰራሕና፣ ዝያዳ ናይ ኢሳያስ እንታይ ይብለካ ነይሩ ምስለካ? 2 ሰዓት ሰራሕቲ፣ 4 ሰዓት፣ 8 ሰዓት ስራሕ ይብል። እቲ ዝዓበየ ሎሚ ግን ዝዛረበሉ እንታይ እዩ? ካብ ሓንቲ ሄክታር ክንደይ ኩንታል ትረክብ ኣለኻ እዩ። ሓረስታይ ህዝብና 80 ካብ ሚእቲ ሓረስታይ ህዝብና እዩ። እታ ሄክታር፣ እታ መሬቱ ከዓ ውስንቲ እያ። ክትቕይረሉ፣ ክትውስኻን ከውግላን ኣይክእልን። ውስንቲ እያ። ስለዚ ብዙሕ ሰዓታት ስለ ዝሰርሐ ኣይኮነን ብዙሕ ዘፍሪ። ነታ ሕርሽኡ ግን ብምዕቡል ዝኾነ ቴክኖሎጂ ተጠቒሙ ዝሓሸ ፍርያት ካብ ሓደ ውሱን ቦታ ክረኽበላ ዝኽእል እዩ። ንኣብነት ኣብ ኤሪትራ፣ ካብ ኤሪትራ ናጽነታ ካብ ትረክብ ጀሚራ ኣብ ሓንቲ ሄክታር ካብ 6 ኩንታል ንላዕሊ ዝረክብ የለን። ኣብ ካልኦት ሃገራት ግን ካብ ሓንቲ ሄክታር ክሳዕ 60,000 ይረኽቡ ኣለዉ። 10 ዕጽፊ ናትና። ስለዚ እንታይ እዩ ክኸውን ዘለዎ? እታ መሬት ዝሓሸ ፍርያትን ፍርያምነትን ክትህብ እንታይ ክትጥቀም ኣለካ? ንኣብነት እቲ ዶክተር በርሀ ሰሚዕኩሞ እንተኾንኩም፣ እቲ መሬት ኣልፋ ኣልፋ ሳዕሪ ዘሪእኻዮ እንተጸኒሕካ፣ መኣዛታት ይፈጥረሉ ነቲ መሬት እሞ ኣፍራይነት ይፈጥር ብለና ነይሩ። ሕጂ ከዓ ከምኡ ክንገብር ኢና ኣብ ኤሪትራ ብለና ነይሩ። ሳዕሪ ኣብ ኤሪትራ፣ ሳዕሪ ኣልፋ ኣልፋ ዝበሃል ሳዕሪ ንምትእትታውሲ 27 ዓመት ይወስደሉ እቲ ስርዓት። ሕጂ ከተኣታትዮ የብለና። ካብዚኣ ትቐልል ነገር የላን። ሕጂ እንታይ ክብል ዝፍትን ዘለኹ፣ ድኹዒ እንዳገበርካ፣ ምሩፅ ዘርኢ እንዳምጻኻ፣ ኣብ ናይ ጋዜጣ ናይ ኤርትራ ከማንሲ ኣብ ኣውራጃ ሰራየ መንደፈራ፣ ንኡስ ዞባ መንደፈራ ኢሉ ዝገልጻ ዝነበረ፣ ምሩፅ ዘርኢ ብምእታው ቀደም 6 7 ኩንታል ዝረኽቡ ዝነበሩ ሕጂ 30፣ 35 ኩንታል ምሩፅ ስርናይ ተዋሂብዎም ሕጂ ክንድኡ ከእትዉ ጀሚሮም ኢሉ ዝገለጻ ኣላ። ሕጂ በጋጣሚ ምሳይ ኣብዚኣ የላን፣ ካልእ መዓልቲ ግን ክህበካ ክእል እየ እታ ሪፈረንስ። ሕጂ እንታይ ክብለካ ዝፍትን ዘለኹ ኣብዚ መንግስቲ ዓቕሚ ናይ ሓረስቶት ክብ ከብል ምስ ዝኽእል ጥራሕ እዩ ሕርሻዊ እቶት ክዓቢ ዝኽእል። ስለዚ ዜረ ዜረ እንታይ ዝብል ዘለኹ ሓይሊ ሰብ፣ እቲ ማእከል ናይ ስትራቴጂ ሓይሊ ሰብና እዩ። ነቲ ሓይሊ ሰብና ሕጂ ብፍልጠት ኢኻ ዝያዳ ብፍልጠት ከተዕጥቖ ክትክእል ኣለካ። ተወሳኺ ከዓ ዓቕሚ ከዓ ክትውስኸሉ ክትክእል ኣለካ። ስራሕ ሰዓታት ብምውሳኽ ኣይኮነን እቲ ቀንዲ ስትራቴጂ። ከምዛ ባዕላቶም ኣብታ ጋዜጦም ገሊፆማ ዘለዉ ነቲ ሓረስታይ ምሩፅ ዘርኢ ብምቕራብን ድኹዒ ስለ ዝሃብዎም ጥራሕ ካብ 6 ኩንታል ናብ 30 ኩንታል ካብ ሄክታር ከፍሪ ክኢሉ ኢሎም። እዚ እዩ እቲ ሳይንስ። ስለዚ ማእኸል ናይ ኩሉ ሽሻይን ጸጋን ህዝቢ እዩ። ነቲ ህዝቢ ግን ክሳዕ ከየማዕበልካዮ፣ ዓቕሙ ከየደልደልካዮ እዚ ጸጋን ሽሻይን ክፍጠር ግን ኣይክእልን እዩ። ስለዚ እንታይ ዝብል ዘለኹ፣ ኣብ ኤሪትራ ጸጋን ሽሻይን ክፈጥር እንተ ደኣ ኮይኑ 80 ካብ ሚእቲ ካብ ህዝብና ሓረስታይ እዩ። ነቲ ሓረስታይ ኢና ቅድም ፎካስ ክንገብር ዘለና። ስለዚ ሓረስታይ በታ ናይ ቀደም መሬቱ ዝተዓጻጸፈ ፍርያት ከመይ ገይሩ ከምጽእ ይኽእል ንዕኡ ምሕጋዝ እዩ። ስለዚ ኦኬ። ዝያዳ ሰዓታት ምስራሕ ዘይኮነ ዓቕሙ ምድልዳል ዘድልዮ ካልእ ናውቲ ከዓኒ ቴክኖሎጂ ምቕራብ። ኣብታ ካልኣይቲ ከይኣተኻ ከለኻ ኣብዛ ሕጂ ትዛረባ ዘለኻ ክልተ ሰለስተ ጸገማት ኣሎ ናብ ኤርትራ። ሓደ እቲ መሬት ኣሪጉ እዩ። ካልኣይ ዝናም ኣብ ሃገርና ብዙሕ ዝናብ የለን። ዋላ ድኹዕ ተሃብካዮም ዋላ ዝገበርካ ነገር ተገበርካዮም ብሞደርን ኢሪጌሽን ሲስተም እቲ ዓዲ ኣብ ዝኾነ ይኹን ቦታ ኣኩዒትካ ማይ ካብ መሬት ኣውፂእኻ ክፈሪ ወይ ሕርሻ ክግበር ዝከኣል ዘሎ ዶ መስለካ? ኣለና ዶ? Which logically ፍሉጥ እዩ፣ ኣብ ትሕቲ መሬት ዘሎ ማይ ይበዝሕ ካብ ሰማይ ዝወርድ። ነዚ ኸ ተዓጢቖምሉ ድዮም? ሕጂ ሓረስታይ ሕረስ ክብሎ ከለዉ ሓንሳ ሓንሳ ማይ ሃርሚን ናብ ኤርትራ ከመይ ትሪእዎ? እወ፣ ከይትገፍሓና ኣጽሙር ከብላ ክፍትን እየ። ደሓር ዲቴይል ክምለስ እየ ናብኣ፣ ናብታ ቀዳመይቲ ሕቶኻ መታን ክምለስ። እንታይ እየ ዝብል ዘለኹ ሕጂ ኣነ፣ ኣብ ኤሪትራ መሬት ደኺሙ ኣሎ። እወ ደኺሙ ኣሎ፣ ልክዕ ኣለኻ። ፍግረ መሬት ብጣዕሚ ልዑል ዝኾነ ፍግረ መሬት ስለ ዘሎ፣ እቲ ሃብታም ዝኾነ መኣዛታት ናይቲ መሬት ተባሕጒጉ ይኸይድ ስለ ዘሎ፣ ንዕኡ ዝግበር ምክልኻላት ምንም ኣድማዒ ዝኾነ ምክልኻል ስለ ዘይተገብረ ክሳብ ሕጂ እቲ መሬት ድኹም እዩ። ድኹም መሬት ግን፣ ድኹም መሬት ምስ በልካ ግን ንዕኡ ብድኹዒ ጌርካ ኢኻ ተህብትሞ። ሓደ ድኹዒ እኮ ትህብ እኮ ንዕኡ እዩ። ንምናልባሽ እውን ኣሲዲቲ ዘለዎ ነገራት እንተ ደኣ ኣሎ ኮይኑ ከዓኒ ኖራ ከኣ ኣብ ናይ ኢትዮጵያ እኮ ንሰምዖ ኣለና መዓልታዊ። ስለዚ መሬት፣ ዝደኸመ መሬት ከመይ ጌርካ ናብ ንቡር ትመልሶ? ኣብ ትግራይ ብዙሕ ተሰሪሕሉ፣ ኣብ ዓለም ከማንቲ ናይ ወርቂ ሜዳልያ ዝሽለሙሉ ዘለዉ ሰዓት እዩ። ስለዚ ካብ ትግራይ ጥራሕ ክንመሃር ንኽእል ኮይኑ ይስምዓኒ። ድኹም መሬት ኣለና። ድኹም መሬት ኣብ ትግራይ ነይሩ? እወ። ድኹም መሬት እንደገና ከተመሓይሾ ትኽእል ዶ? እወ። ኣብኡ እዩ ዘሎ ሕጂ። ክስርሓሉ ግን ክኽእል ኣለዎ። ንሕና ሰሪሕናሉ ኣይንፈልጥን ኢልና ግን ንዕጸዋ። እታ ካልኣይቲ ግን እታ ከምጽኣ ዝደልየ ዘለኹ ጸጋን ሽሻይንሲ መጀመርትኡ ኣብ ፍርያት እንድዩ። ፍርያት ከነዕቢ ክንክእል ኣለና እንተ ደኣ ኢልና፣ 80 ካብ ሚእቲ ካብ ህዝብና ሓረስታይ እዩ ዘሎ። ምጽእ ኢልካ ናብ ኢሪጌሽን ክትወስዶ ኣይትኽእልን ኢኻ። ኣንኤምፕሎይመንት ኢኻ ክትፈጥር። ስለዚ ቅድም ንሱ ነብሱ ዝኽእለሉ ኩነታት ክትሕግዞ ክትክእል ኣለካ። እዚ መብዛሕትኡ ግዜ ካፓሲቲ ቢልዲንግ ይብልዎ። ኣብ ሕርሻ ናይ ካፓሲቲ ቢልዲንግ ስራሕ፣ ኣብ ሕርሻ ናይ ሴፍቲ ነት ስራሕ፣ ክሳዕ to the extent ሓረስታይ ናይ ኢንሹራንስ ሕቶ እውን እዩ ዝመጽእ። ምኽንያቱ ከምቲ ዓንተይ ትብሎ ዝነበርካ ዝናብ ክቆራረጽ ይኽእል እዩ። ስለዚ ሓረስታይ ድርቂ ኮይኑ እንተ ደኣ ምግቢ ክረክብ ዘይክኢሉ ክስደድ እዩ። ስለዚ ንዕኡ ኸ እንታይ መሐለውታ ክትገብረሉ ትኽእል? ማሕበራዊ ውሕስነት ነዚ ከመይ ጌርካ ተውሕስ? ዝብሉ እዚኦም ኩሎም ክስርሓሎም ዘለዎ ጉዳያት እዮም። ሕጂ ከይትገፍሓና ናብዚኣ፣ ነዚኣ ንግዚኡ ክገድፋ እንዴ፣ ኣይፈልጥዋን እዮም፣ ኣይሰርሑላን፣ ክሰርሑላ እውን ኣይደልዩን እዮም። ምኽንያቱ ሓረስታይ እንተ ደኣ ጸጊቡ ምልኪ እምቢ ክብል እዩ። ስለዚ ክጠሚ ክኽእል ኣለዎ። ስለዚ ምስ ምልኪ እታ ስትራቴጂ ኣይትኸይድን እያ። ኣብታ ካልኣይቲ እንታይ ኢኻ ኢልና ነርና? ሽሻይን ጸጋን ኣብ ሓደ ሃገር ክህሉ ድሕሪ ሕርሻ ኢንዱስትሪታት ከ ኣለዋና፣ እተን ኢንዱስትሪ ንዐን ከማን ከነበራብረን ኣይከኣልና። ስለዚ ኣብኡ ሽቕለት ምፍጣር እዩ። ኣብ ኢንዱስትሪ ሽቕለት ክትፈጥር እንተ ደኣ ኮይንካ ግን ናይ ብሕቲ ትካላት ክህልዋ ኣለወን። ስለዚ እቶም ኣውፈርቲ ዝበሃሉ ሃገራውያን ኣውፈርቲ ናብ ሃገሮም ተመሊሶም ክሰርሑ ክኽእሉ ኣለዎም። ምስራሕ ስለ ዝኸልኦም ገዲፎሞ ነቲ ዓዲ ከይዶም ናብ ካልእ ዓዲ ከይዶም እዮም። ሕጂ መን መጺኡ እዩ ክሰርሖ? ኢትዮጵያውያን መጺኦም ድዮም ኣብኡ ክሰርሑ? ነተን ፋብሪካታት ሒዞም? ከምኡ ጥራሕ ኢና ክንርዳእ ንኽእል። ስለዚ እዚ እዩ ከዓ ካልኣይ። ንባዕለን እተን ፋብሪካታትና ናይ ቀደም እየን። ብግዜ ጥልያን ዝተደኮና፣ ነዊሕ ዓመት ዘገልገላ፣ እቲ ፍርያት ናተን ከኣኒ ካብ ኣከባቢና ሓሊፉ ክሽየጥ ዘይክእል ስለ ዝኾነ፣ እንደገና ብሓደሽቲ ፋብሪካታት ከኣ ናይ ምትካእ ኣለና። እዚ ከኣ ካፒታል ይሓትት። ኣበይ እዩ ዝመጽእ እሞ እዚ ካፒታል? እዚ ስርዓት እዚ ከሎሲ ምስ ኩሉ ጸገማት ንካልእ ዓለም እንዳቕረበ፣ ምቹእ ንስራሕን ንኢንቨስትመንትን ምቹእ ዝኾነ ሃዋሁ ከይፈጠረ፣ ናይ ውሽጢ ኣውፋራይ ይኹን ናይ ደገ ኣውፋራይ መጺኡ ኣብ ኤርትራ ክሰርሕ ኣይክእልን እዩ። ስለዚ ዜርና ዜርና እንታይ ኢና ንብል ዘለና? ኣብ ኤርትራ ጸጋን ሽሻይን ክህሉ፣ ከምቲ ዓንተቦይ ዝበልካዮ ሃገራዊ እቶት ምድንፋዕ እዩ። ሃገራዊ እቶት ክድንፍዓሉ ዝኽእል ኩነታት ግን ምቹእ ሃዋሁ ኣብ ኤርትራ የለን። ስለዚ እታ መዋጽኦ እንታይ እያ? እዚ 25 ዓመት ከርተት ዘበለና ስርዓት ክእለ ክኽእል ኣለዎ። ኣሊና ህዝባዊ መንግስቲ ክንምስርት ክንክእል ኣለና። እቲ ንምስርቶ ህዝባዊ መንግስቲ ከኣ ናይ ህዝቢ ምዃኑ ጥራሕ ዘይኮነ ብቕዓት ሃልይዎ ንዓና ነዚ ዝሓለፈ ዕድላት ናይ ብዙሕ ዓመታት ዘሕለፍናዮ ዕድላት ኣብ ዝሓጸረ እዋን ዝመልስ፣ ሃገርና ከኣ ጸጋን ሽሻይን ዘለዋ ክንገብር ዝኽእል ክንገብር ክንክእል ኣለና። ኣብ ናይ ኢሪጌሽን ዝበልካዮ፣ ካብ ተመክሮይ፣ ብዙሕ ግዜ ምስ ወርልድ ባንክ ክርክር ኣብ ዝካየደሉ ዝነበረ፣ ኢሪጌሽን ኩሉ ግዜ ናቱ እውን ኣሉታዊ ሳዕቤን ኣሎ። ነቲ መሬት ጨዋም እንዳገበሮ እዩ ዝኸይድ። ስለዚ ብኢሪጌሽን ክትሰርሕ ክትደሊ ከለኻ ኣብ ብዙሕ ቦታታት፣ ኣብ መብዛሕትኡ ን15 ዓመት ገለ መለ እዩ። እቲ ዝኸፍአ ናቱ ከዓኒ፣ ዲጋታት ጌርና ኢና መጀመርታ ንሰርሕ። ፍግረ መሬት ብምሉኡ ክንፍውሶ ከይከኣልና፣ ዲጋታት ምስራሕ ብድበት ምምላእ ጥራሕ። ስለዚ ኣብ ውሽጢ 3 ዓመት ዳርጋ 75% ናይቲ ኢፌክቲቭ ቮሉም ብድበት እዩ ዝመልእ። ስለዚ እቲ ማይ ክሕዞ ዝግብኦ ዳርጋ ኣብ ውሽጢ 3 ዓመት ብድበት ሓመድ እዩ ዝመልእ። ስለዚ ኣብ ከምዚ ናትና ኩነታት ኣቐዲምና ነቲ ናይ ፍግረ መሬት ከይተኸላኸልና ዲጋታት ምስራሕ፣ ትርጉም ዘይብሉ ስራሕ፣ ትርጉም ዘይብሉ ስራሕ። ስለዚ፣ ማይ ኣበይ ዘሎ እንተ ደኣ ኢልካኒ፣ ኣብ ከበሳ እዩ ዘሎ። ኣብ ከበሳ ዝሃረመ ጥራሕ እዩ ዝኸይድ። ስለዚ ነተን ሩባ ሩባ ተኸቲልና፣ ብክልቲኡ ጎነን፣ ሞተረታት ጌርና ግን፣ መጠነ ንኡስ ዝኾነ ናይ ሕርሻ ትካላት ከምቲ ቀደም ዝግበር ዝነበረ ከምኡ እንዳገበርና ግን መመላእታ ዝኸውን ግን ክንሰርሕ ንኽእል ኢና። ንሱ ዝሓሸ መዋፅኦ እዩ ካብ ብዲጋ ጌርካ ናብ ኢሪጌሽን ምእታው። ትሕቲ መሬት ማይ ኣለና ኢልካ ነርካ፣ ብዙሕ ግዜ ከምኡ እንዳተባህለ ይግለጽ እዩ። ኣነ ኣብ ሚኒስትሪ መሬትን ማይን ናይ ዳይሬክተር ናይ ምሕደራን ኣጠቓቕማን ሃብቲ ማይ ኣብ ዝነበርኩሉ ግዜ፣ ካብ ተገይሩ ዘሎ መጽናዕቲ ኣዝዩ ብዙሕ፣ ትሕተ ባይታዊ ማይ ከም ዘይብልና፣ ዝተረጋገጸ ትሕተ ባይታዊ ማይ ከም ዘይብልና፣ ዘምክሕ ከም ዘይብልና፣ ግን እቲ ካብ ሰማይ ዝመጽእ ግን፣ ጥብ ዝበለት ማይ፣ ናብ ቅኑዕ መዓላ እንዳውዓልና ግን ክንነብር ከም ንኽእል ግን፣ ከረጋግጸልካ ይፍትን፣ ይፈቱ። ንሕናን እስራኤልን ከነተወዳድር ክንደሊ ከለና፣ ንሕና ካብ እስራኤል ኣጸቢቑ ዝሓሸ ብዝሒ ማይ ኣለና። ነቲ ካብ ዝናብ ዝመጽእ ጥራሕ እሞ ንቑጸሮ፣ ዝሓሸ፣ ብጣዕሚ ዝሓሸ ኣለና። ንሶም ከማን፣ ኣዝዩ ዝወሓደ ማይ ከለዎም፣ ኣዝዩ ብዙሕ ዝኾነ ኣድማዒ ስራሕ ይሰርሑሉ እዮም። ስለዚ ንሕና፣ ከምኦም ወይ ካብኦም ዝበለጸ ጌርና ከኣ ንጸጋን ሽሻይን መነባብሮ ህዝብና ከነመሓይሸሉ ዘይንኽእል ኩነታት የለን። ጻዕሪ ክሓትት እዩ። ብዙሕ ድኻም ክህልዎ ይኽእል ይኸውን፣ ግን ክንዕወተሉ ዘይንኽእል ኩነታት ግን ኣይኮነን። ክልተ ነገር ኣልዒልካ ኣብዚኣ፣ ኣቶ ሰንጋል፣ ኣነ፣ ብዛዕባ እዚ ምርምር ብዙሕ ዝፈልጦ የብለይን፣ ግን፣ ዋተር ሃርቨስቲንግ ፈቲነ ነይረ ቅድሚ ሕጂ። ካብ ዓዲ ግሪኽ ብነጻ ዋተር ሃርቨስቲንግ ከስተምህሩ ዝኽእሉ ሰባት እውን ንኤርትራ ሕራይ ኢሎም ነይሮም። መንግስቲ ኤርትራ ገንዘብ ስለ ዘይረኸበትሉ፣ ክትቀበሎ ኣይከኣለትን። ኣብ ዓለም ዳርጋ ኩሎም ተመራመርቲ ዝብልዎ ዘለዉ ካብ ኣብ ሰማይ ዘሎ ኣብ ትሕቲ መሬት ዘሎ ማይ ይበዝሕ ይብሉ። ናትካ ሃይፖቴሲስ ክቕበሎ እየ። ምናልባት ኣብ ኤርትራ ዝበዝሐ መሬት፣ ማይ ትሕቲ መሬት የለን ክንብሎ ንኽእል ክቕበሎ እየ። ይኹን እምበር ዲጋታት እንተሰራሕና እውን እቲ ዲጋታት እንተ ደኣ መሊኡ 50% ናይቲ ማይ ብኤቫፖሬሽን እዩ ዝጠፍእ፣ ዋዒ ስለ ዝኾነት ሃገር። ነዚ ኸ ብኸመይ ክንዕቅቦ ንኽእል? ኣትሊስት 70፣ 80% ንኽንዕቅቦ እቲ ካብ ሰማይ ዝመጽእ ማይ እንታይ ክእለት፣ እንታይ ተግባር ክግበር ዘለዎ ይመስለካ? ጽቡቕ ኣለኻ። ብዙሕ እንዲ እቲ ቴክኒክስ ናይ ማይ ምዕቃብ፣ እቲ ካብ ሰማይ ዝመጽእ፣ ኣብ መወዳእታ ከም ዝበልካዮ፣ ሃፊፉ ዝኸይድ ይበዝሕ። ሃፊፉ ከይኸይድ ከመይ ጌርካ ኣብ ትሕቲ መሬት የእቲኻ? ንኣብነት ናይ እስራኤል ክነግረካ። እስራኤል ኣይኮነን፣ ንሽዑ ክጥቀምሉ ሃፊፉ ከይኸይድ፣ ንዝመጽእ ትውልዲ መታን ከገልግል ኢሎምሲ ትሕቲ መሬት፣ ባስኳታት ሰሪሖም፣ ማለት ናይ ተፈጥሮ ባስኳታት ኣሎ። ፍራክቸር ተፈጢሩ፣ ብኣኻውሕ ዝተፈጥረ ሓጓፍ ቦታታት ይደልዩ እሞ፣ ኣንኲሎም ኣብኡ ነቲ ካብ ዝናብ ዝመጸ ማይ ንዝመጽእ ትውልዲ ከኣ መታን ከገልግሎም እንዳበሉ ኣብኡ የቐምጥዎ። እዚ እንታይ፣ እቲ ሓንሳባት ጥራሕ ንውሰድ። እዚ ወተር ባንኪንግ ዝብል ኮንሰፕት እዩ። ልክዕ፣ ኩሉ እኮ ኣካይዳና እኮ ከም ዋኒን ጌርና ክንወስዶ እንተ ደኣ ፈቲና፣ እቲ ኮንሰፕት ሓደ እዩ። ገንዘብካ ንጽባሕ ንግሆ መታን ክትጥቀመሉ ኣብ ባንክ ተቐምጥ። ማይ ከኣኒ ወተር ባንኪንግ ዝብል ኮንሰፕት ኣሎ ሕጂ ዲቨሎፕ ዝኾነ። ስለዚ፣ ከይሃፍፍ ኢልካ መታን፣ ክሊማ ናይ ኤሪትራ ኣሪድ ኤንድ ሰሚ ኣሪድ እንድዩ፣ 70% ከባቢ። ስለዚ ኣብኡ ቀልጢፉ መታን ከይሃፍፍ፣ ከይተጠቐምናሉ፣ ንብረትና ከይጠፍእ ኢልካ፣ ከመይ ጌርካ ተቐምጦ ወተር ባንኪንግ ኮንሰፕት ኣሎ። ስለዚ ቴክኖሎጂ ኣሎ፣ ንዕኡ ኣጽኒዕካ ክኢላታት የድልዩካ። ኣበይ ቦታታት እዩ ሓጓፍ፣ ናይ ተፈጥሮ ሓጓፋት ከም መኽዘን ኮይኑ ንማይ ከገልግል ዝኽእል፣ እሞ ከዓ ፍራክቸር ዘይብሉ፣ እቲ ዘእተኻዮ ማይ ዘሪቑ ከይጠፍእ ዝብል መጽናዕቲ የድልየካ። እዚ ናይ ጂኦፊዚክስ ተመራመርቲ የድልዩካ ማለት እዩ፣ ንኸምኡ ዓይነት ቦታታት ኣላልዮም ክቐምጡልካ። ስለዚ ከምኡ እንዳገበርካ ዝኽየድ ስራሓት ኣሎ። ኣይተጀመረን ኣብ ሃገርና፣ ክንተኣታተዎ ዘለና ጉዳይ እዩ። ናብኡ ከይመጻና ግን እታ ትመጽእ ዘላ ማይ፣ እታ ትመጽእ ዘላ ማይ ከምቲ ሓንተወይ ዝበልካዮ ዋሕዲ ክህልዋ ክእል እንድዩ። ሰኣን ሓንቲ ማይ እንዳበልና እንዲና ንዛረብ ኣብ ሃገርና፣ ልሙድ እኳ እዩ። በቒሉ ነይሩ እኽልሲ፣ ሓንቲ ማይ ስለ ዝሰኣነ ግን በቃ ጠፊኡ ይብሉ ኣቦታትና። ሕጂ ነዚ ከተመሓይሽ እንታይ ክትገብር? ኣብ ክንዲ 4 ወርሒ ዝጸንሕ ዘርኢ፣ ዝተመሓየሸ ዘርኢ እንዳምጻኻ ኣብ 3 ወርሒ ዝኣቱ ይገብሩ፣ ኣብ 2 ወርሕን ፈረቓን ዝኣቱ ይገብሩ። ስለዚ ልክዕ እታ ማይ እንተቐደመት እንተደሓረት ምንም ጉድኣት ዘይምፅእ። ካልእ ንኣሽቱ ንኣሽቱ ባትፋታት ሓረስቶት እንዳገበሩ፣ ሰኣን ሓንቲ ማይ ትበሃል፣ ነታ ሰኣን ሓንቲ ማይ ትበሃል ብኢዶም እንዳገበሩ ከማን ዝሓልፉላ፣ ነታ ሓንቲ መዓልቲ ከማን እንዳገበሩ ይኸዱ። ከም ኣብነታት ኣብ ትግራይ ብዙሕ ተሰሪሑሉ፣ ተፈቲኑ እዩ፣ ተፈቲኑ ገለ ገለ ውፅኢት ተረኺብዎ እዩ። ስለዚ ካብዚ ናይ ኣብ ብዙሕ ሃገራት ዝተሰራሓሉ ስለ ዘሎ፣ ንሱታት ልምድታት ወሲድና ከነማዕብሎ ንኽእል ኮይኑ ይስምዓኒ። ኣብ ሃገርና ኣብ ሕርሻ ኣዚና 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 ምንም ኣይተጠቐምናን፣ ምንም ኣይሰራሕናን። ብዙሓት ከኣኒ ናይ ሕርሻ ምሁራት ተባሂሎም ድሕሪ ናጽነት፣ ንመጀመርታ ግዜ ድሕሪ ናጽነት ኣብ ኤርትራ 50 ዝኣኽሉ ከማን ንደገ ከይዶም ክስልጥኑ ተማሂሮም ነይሮም እዮም። ኣብቲ ናይ ወርልድ ባንክ ዝነበረ ፕሮጀክት እውን ብድሕሪኡ ንማስተርስ ኤንድ PhD ተባሂሎም፣ ንሕርሻ ከገልግሉ ተባሂሎም ዝተላእኩ ሰባት ነይሮም እዮም። ኩሎም እዚኦም ግን ንሃገር ኣይተመልሱን። ሃገር እንዳማቶም ጥራሕ እዮም ዘለዉ። እዚ ንኤርትራ ብዙሕ ጎዲእዋ እዩ። እንተ ወርልድ ባንክ ይሃቦ ወይ ካሊእ ይሃቦ እቲ ገንዘብ፣ መንግስቲ ኤርትራ ነዞም ምሁራት እዚኣቶም ተመሊሶም ንመጻኢት ኤርትራ ከልምዑ እዮም ኢልካ ትጽበዮም ነበርካ። ጠሊሞምኻ ክኸፍሉ ከለዉ፣ ሓደ ነዚ ሕጂ ኣምጺኦ ዘሎ ሽግር መተዓባበዩ ንኸውን እዩ ይብል። ከመይ ትሪኦ ንስኻ ወይ ዶክተር ኑር? እወ፣ እቲ ስርዓት፣ እዞም ሰባት እዚኣቶም እኮ ህዝቦምን ሃገሮምን ጸሊኦም ኣይኮኑን። ነቲ ዘምሓሮም ህዝብን ሃገርን ጠሊሞም እዮም ኣነ ይብልን። ኣብቲ ዓዲ ክነብሩ ግን ኣይከኣሉን። እቲ ዘሎ ፖለቲካዊ ኩነታት ከንብሮም ዝኽእል ኣይኮነን። ስለዚ ሓድሽ ፖለቲካዊ ኩነታት ክፍጠር ክኽእል ኣለዎ። ስለዚ እዚ ስርዓት እዚ ተኣልዩ ንቡር ዝኾነ ኣካይዳ ምስ ዝፍጠር ግን ኩሎም ክምለሱ ይኽእሉ እዮም። ስለዚ እሱ ከይተፈጥረ ቅድመ ኩነት እቲ ጥዑይ ዝኾነ ፖለቲካዊ ሃዋህው እዚ ስርዓት እዚ ተኣልዩ ብኻልእ ከይተተክአ ኣነ ከመሓይሽ ዝኽእል ነገር ኣሎ ዝብል መረዳእታ እዩ። ኦልራይት፣ ዶክተር ሳልሕ ክምለሰካ፣ ሳልሕ ኑር። 88.1 ድምፂ ኤርትራ ቃለ መጠይቕ ምስ ክልተ ክቡራን ኣሕዋት ኣቶ ሰንጋል ወልደትንሳኤን፣ ገብረትንሳኤን፣ ዶክተር ሳልሕ ኑር ኢና ንዘራረብ ዘለና። 1 ሰዓት ጌርና ኣለና። ሕጂ ሓበሬታ ክትንበብ ዘለዋ መጽሓፍ ኢላ ኣነ ስለ ዘንበብክዋ ብኣምሆ እውን ኣውኪኤልኩም ነይረ። ሓደ ጉብሳ ዘርእስታ ታሪኽ ናይ ሓደ ምእመና ኤርትራዊ በዓል ጸዓዘጋ፣ ኣብ ጸዓዘጋ ሃይማኖት ብስራት ወንጌል ከኒሻ መዓስን ከመይን ከም ዝኣተወ፣ ተራ ናይ ኣቦና ቀሺ ጉግሳ ትኳቦ እንታይ ነበረ ዝብል ጽሑፍ ዘለዋ እያ። ተጽዕኖ ስርዓታት ማለት መንግስቲ ጥልያን ኮነ ወላ ኢትዮጵያ ኮነ ኣብቲ ልዕሊ ቤተ ክርስቲያን ከኒሻ ሰዓብትን ዝወስድዎ ዝነበሩ መቕጻዕቲ ክሳብ ጥርዝያ ንዓዶም፣ ሽወደናውያን ሚስዮነሪታት እንታይ ዓቢ ተራ ተጻዊቶም፣ ቀሺ ጉብሳ እምነቶም ንምጥንካር ካብ ግዜ ንእስነቶም ምስ ክልተ ካልኦት ኣመንቲ ተዋህዶ ሃይማኖት ቤተሰብ ከይነገሩ ተሓቢኦም ንጎንደር ክህነት ክመሃሩ ብእግሪ ካብ ጸዓዘጋ ክሳብ ጎንደር ጉዕዞ፣ ኣብ መልሶ መልሲ ማለት ዘጋጠሞም ድሕሪ ጎንደር ምምላሶም ዘጋጠሞም ጸገማት ካብ ቤተሰብ ይኹን ካብ ደቂ ዓዲ፣ ደራሳይ ግርማይ ቦኽረ፣ ደራሳይ ናይ መልኣከ ተኽለ መጽሓፍ፣ ሕጂ እውን ደጊሙ ሓደ ጉብሳ እትብል ኣቕሪቡልና ኣሎ። ቦኽረ፣ ግርማይ ቦኽረ ናይ ሊትሬቸር ምሁር ኣይኮነን። ትምህርቱ ፊዚክስ ኤንድ ፋይናንሻል እዩ ነይሩ። ይኹን እምበር እዛ መጽሓፍ ንኽልቲኡ ኣደጋጊመ ክሪአን ከለኹ ክንበባ ዘለወን እየን። ክንበባ ዘለወን ዝብል፣ እቲ ሃይማኖት ብኸመይ ኣትዩ፣ ሃይማኖት ጥራይ ዘይኮነ ትሕዝቶ ናይታ መጽሓፍ ፖለቲካ እውን ኣለዎ። ሰፊሕ ደኣ ክኸይድ ስለ ዘይደሊ ኮይኑ በኹረ እምበር እቲ ዘጋጥም ነበረ ጸገማት ብሸነኽ ኢትዮጵያ ድዩ፣ ብማሕበር ኣንድነት ድዩ፣ ደቂ ጸዓዘጋ እንታይ ግደ ተጻዊቶም ኣብቲ ኢትዮጵያን ኤርትራን ፌደሬሽን ክኣትዋ ከለዋ፣ እዚ ኩሉ ትብል መጽሓፍ 10 ቅርሺ እያ እታ ዋጋኣ። ቁጽሪ ቴሌፎን ናይ ግርማይ ካሕሳይ ቦኽረ፣ 617-571-9778 ወይ ከዓ ብኢሜይል ቦክሪላ፣ BOKRILA፣ bokrila@gmail.com ክትራኸቦ ትኽእሉ። ሆፕፉሊ ካብቶም ናይ ሚኒስትር በርሄ ድሽሙ ሓቂ ሚኒስትር በርሄ፣ ኣብርሄ እወ፣ ዝሰዱ ዘሎ መጻሕፍቲ፣ ምናልባት ቦኽረ ዝቐልጠፈ ገይሩ ክሰዶ ክእል ይኸውን። ኣነ ሰፕተምበር 7 ዝለኣኽክዎ፣ ዝኸፈልክዎ፣ ክሳዕ ሕጂ ናይቲ መጽሓፍ ወረ የብለይን። ደጋጊመ ሓቲተ፣ ክረኽቦ ኣይከኣልኩን። ስለዚ የቐንየለይ፣ ይትረፈኒ። ሕጂ ነግረኩም ኣለኹ፣ እዚኣ ይትረፈኒ። ካብቶም ገዚኦም ዘምጽኡ ሓደ ሓደ ሰባት ኣብ ቶሮንቶ ኮይኖም ገለ፣ ለሚነ ከንብቦ ክእል እየ። እቲ ኣድላይነት እቲ ግዜ ከዓ ብውዕዮ ከሎ ተዘንቢብካዮ መጽሓፍ ዳሕራይ ክትረኽቦ ከለኻ ታሪኽ ኮይኑ እዩ ዝተርፍ። ኦኬ፣ 88.1 ሓንቲ ሕቶ ንዶክተር ሳልሕ ኑር፣ መስ ኣቕረብና ናብ ሕቶን ርእይቶን ክንወትን ኢና። ሕጂ ብዛዕባ ማይና ክንዛረብ ጸኒሓ። ዶክተር ሳልሕ ኣለኻ ዲኻ ምሳይ? ኣለኹ፣ ኣለኹ፣ ኣለኹ። ማይ ናይ፣ ኦኬ። I'm learning. ማይ ናይ ሕርሻ እንክብል ከለና ኣብ ኤርትራ ማይ ናይ ሕርሻ ጥራይ ዘይኮነስ ማይ ዝስተ እውን ሕፅረት ብጣዕሚ ኣሎ። ኣብ ኤርትራ ከም እንሰምዖ ብቴሌፎን ደዊልና ቤተሰብና ይኹን ማሕዙትና ይኹን እንተ ደኣ ሓቲትና ማይ ጽሩይ ከም ዘየሎ፣ ማይ ጽሩይ ዘይምህላው ከዓ ዓቢ ሳዕቤናት ከም ዘምጽእ ኣብ ዓለም ሙሉእ ዝተፈልጠ እዩ። እንተ ካብዚ ይኹን እንተ ብኻልእ ሸነኽ ግን ኣብ ኤርትራ ዓቢ ይኹን ንእሽቶ ሞይቱ ክብላኻ ከለዉ እንታይ ኮን ይትልካ ካንሰር ሒዛቶ እዮም ዝብሉ። ካንሰር ቢሳይቲ ንሕና ንፈልጦ ኤር ፖሉሽን፣ ዋተር ኮንታሚኔሽን ኤንድ ዳይትሪ ካልእ መስዕ ኣለዎ ድዩ ህዝቢ ካንሰር ክሓምም ዝኽእል? ኣይነው ኣብ ኤርትራ ኸይድካ ዳታ ናይ ካንሰር ሕሙማት ወይ እንታይ ዓይነት ሕማም ናይ ካንሰር ከም ዘለዎ ክትረክብ ከም ዘይትኽእል፣ ግን ጀነራሊ ካብዘን ሰለስተ እዚአን ንላዕሊ ህዝቢ ኤርትራ ካንሰር ዝሓመሙ ዘሎ እንታይ ይመስለካ? You have to፣ ከተማታት ዝነብር ኢልካ ዘለኹ ዋተር ኮንታሚኔሽን ኣብ ኤርትራ ኣሎ። እቲ ወርቂ ዝሕፀቦ ማይ፣ ሱቕ ኢሎም ዝገደፍዎ እዮም ዝመስሉ፣ ከምዚ ኣነ ዝሰምዖ ከይድና ይረኣናዮን። እንተ ደኣ ሱቕ ኢሎም ከየጻረዩ ዝገድፍዎ ኮይኖም ሓደ ነቲ ሕማም፣ መባረትዒ ክኸውን እዩ። ናይ በዓል ፖታሽ ከምኡ። ስለዚ ሲ እንታይ ኣሎ ካልእ ዘይንፈልጦ ነገር ካብዘን ሰለስተ እዚአን፣ ኤር ፖሉሽን፣ ዋተር ኮንታሚኔሽን፣ እቲ ንምገቦ ምግብን ኣብ ህዝቢ ኤርትራ ብካንሰር ዝውዳእሉ ዘሎ ምኽንያት እንታይ ይመስለካ? Thank you. ሓንቲ ተፈቒድካለይ ማለት እዩ። ኣብቲኣ ሓንቲ I'm gonna go back and answer this question. ግን እዚኣ ቅድሚ እዚኣ ንምላሽ ሓንቲ ነገር ኣላ። I wanna add it. Go ahead, ነቲ go ahead. ከም ሰንጋር ዝብለ ዝነበረ። ኦኬ። ሓደ ነገር ኣሎ። እዚ ካልቸር ናይ ቃልሲ ዝነበረ፣ እቲ ቃልሲ ይኾንኩን፣ እቲኦም ሊደርሺፕ ካልቸር ዝነበረ ኣብ ዝብፅሕና ዘሎ ንዓይ ኣነ ድሪኦ። I don't wanna፣ ክሓልፎ ይደልን። ንምንታይ በለኒ? ኣብ just let's take ህዝባዊ ግንባር ንውሰድ፣ ሻዕብያ። ሻዕብያ ቢዝነስ ኣትዮም ነይሮም እኳ። ካብ ኢምፖርት ገለታት፣ ካብ ትራኪን፣ ካብ ካምፓኒ ናቕፋ ዝበሃል ኢንቨስትመንት ገይሮም ነይሮም። መጀመርያ እቲኦም ኩሎም ሓለፍቲ ዝነበሩ መብዛሕትኦም ሰሪሖም ኣይፈልጡን እዮም። ማለት ደሞዝ ተቐቢሎም ኣይፈልጡን እዮም። ዶን፣ ኣነ ሓንቲ ዝብላ፣ ሕጂ ሓደ ተሲኡ ክኹሪ ገለ፣ you know፣ ንስኻ ቃለሱ ነይሮም ገለታት ኣይኮነን። You don't know how to run your family. ንስኻ ቼክ ወሲድካ ባጀት ጌርካ ንፋሚሊ ራን ዘይገበርካ ንዓዲ ራን ክትገብር ክእለት የብልካ። እዚ ሕጂ ዝበሃል ዘሎ እስያስ ወዲ ኣፈወርቂ ሰሪሑ ኣይፈልጥን እዩ። እዚ ሰብ እዚ ሰሪሑ ኣይፈልጥን እዩ። ከይዱ ደሞዝ ተቐቢሉ ኣይፈልጥን እዩ። ሓደ ተሲኡ ሕጂ ክብለኒ ተቓላሳይ ነይሩ ወገለ። No, he cannot run anything. At one time ንሕና three, four business ራን ክንገብር ንኽእል ኢና። እዚ ሰብ እዚ ሓንቲ ቢዝነስ ራን ገይሩ ይፈልጥን እዩ። ከይዱ ታክሲ ገይሩ፣ ታክሲ ከፊሉ ማነጅ ክገብር ኣይፈልጥን እዩ። ግን እዚኣ ክትርስዓ ዘይብልካ ዶክተር ሰንጋል፣ ካብ በረኻ ዝመጸ ሰብ ሪቮሉሽናሪስት እዩ። እዚ ብዕድመ ንእሽተይ ዕድሚኡ ኣብ ስራሕ ከይተዋፈረ ከሎ ንሜዳ ኣትዩ፣ ካብ ሜዳ ከዓ ዓዲ ነጻነት ኣምጺኡ። ስለዚ ምስቲ ንሕና ሰሪሕና ቼክ ንወስዶ፣ ባጀትና ኣካይድና ንቤተሰብና ንመቕሎ ኣይለመዶን። ሓቅኻ። ኣይለመዶን። ሕጂ እንታይ እዩ ዘርእየና ዘሎ እዚ? እዚ ሰብ እዚ let's take one company ክወስድ ኢና፣ ህዝባ ጉንባላ ላይ ሓንቲ ካምፓኒ ስለ ዝፈልጦ እየ ዝዛረብ ዘለኹ። I know about it. ሓንቲ ካምፓኒ፣ ሓንቲ ካምፓኒ ሕጂ እቲ ሰብ ኢሪቴት ክኸውን እዩ። Listen to this one. ናቕፋ ኢንቨስትመንት እዩ ዝበሃል ነይሩ። ዋላ ኣብ ናቕፋ እዩ፣ from what I remember. ኢንቨስትመንት ሼርሆልደርስ ተባሂሉ ሰብ 1,000 ቅርሺ፣ 10,000 ቅርሺ፣ whatever ኣዋፂኦም። ኣበይ ኣትዩ? Where is it? ናበይ ኣሎ እዚ? ወላ ንስኻ ይበልካ ቦንድ ተባሂሉስ ነይሩ እንድዩ። ቦንድ እውን ብዙሕ ገንዘብ ዝወፀ ነይሩ እዩ። እወ፣ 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 that's what I'm saying to you. እቲ ቦንድ ሼርሆልደር ኢኻ ክትኸውን ዘለኻ። That's what it is. ሕጂ ስስ ነዚ ኩሉ ወፂኡ ስስ ኣበይ ከይዱ? What did we do? ኣብ ሮማ ኣብ ጥልያን ከለና ነይርዎም ቢዝነስ። I don't wanna get into the detail. እቲ ሜን ፖይንት ዝብላ ዘለኹ ሓደ ካምፓኒ ፌል ተገይሩ ባንክራፕት ክኣቱ ኣለዎ ማለት ፈሺሉ እዩ። መን እዩ ዘፍሽሎ? እቲ CEO ክወፅእ ኣለዎ፣ ክወርድ ኣለዎ። እዚኣቶም they cannot run anything. ንሕና እኳ ጌጋ ዓብዩ እዩ። ኣነ ሕጂ I cannot discuss ማይ ኣበይ ኣሎ ዋላ ማይ ሕዘኑ ኣበይ ኣሎ። እዚኣቶም ሓዝዲን እዮም። That's ሓዝዲን። እቲ ሰብ ኣብ ኤርትራ ምስ ኣተወ ኣስመራ ነቲ ቁሩብ ቢዝነስ ዝገብር ዝነበረ ምስኡ ኮምፒት ክገብሩ ጀሚሮም። ሓስድ ይብሎ ብትግረ። ሚኒመም ሓስድ ክብሎ። ንምንታይ? ነቲ ሰብ ስስ they couldn't let him even do the business. That small business ከመኻይዳ ዘይከኣለ። ሕጂ እቲ ምሽክላ ዘለና እንታይ እዩ? ካብዚ ንምሃር እንተልና ጠጠው ክንብል ኣለና፣ ክንብል ኣለና፣ ከይድገም፣ ከይትደግሞ። ኖ፣ ኖ፣ እዚ ቢዝነስ ዘለዎ ጀበርቲ እዩ። እዚ ቢዝነስ ዘለዎ ዓረብ እዩ። እዚ ቢዝነስ ዘለዎ ወዲ ዝዓሌት እዩ። ከምኡ ጌርካ ንስኻ ኣትራክት ትገብር። You know what I'm saying? ንሕና ንቃለስ ነርና፣ ንሶም ቢዝነስ ገብሩ፣ ገለ ገብር ነይሩ። ከምዚ ገይሩ ጸልእነት፣ ከራህያ፣ ሓሳዳ እትይሉ ነቲ ህዝቢ። ሕጂ እቲ ህዝቢ ከማን ክነቅሕ ኣለዎ። ድሕሪ ሕጂ ብኸምኡ ጌርካ ኣይትገዛእ። ኦኬ፣ ሕጂ ኣብታ ሕቶና ንእቶ ዶክተር ሳልሕ። ኦኬ፣ ኣብዚኣ ክመልሰካ፣ ነዚኣ ካንሰር ትብላ ዝነበርካ ነገረካ፣ ትበልካ። መጀመርያ ነገር፣ ሓንቲ ነገር ክነግረካ፣ ንእሽተይ ስቶሪ ክነግረካ ከም ዶክተር። ኦኬ፣ ኣነ ኣብ ሕክምና ክመሃር ከለኹ፣ ሓንቲ መምህር ነይራትና፣ ካንሰር ነይርዋ። ካንሰር ነይርዋ፣ ኪሞቴራፒ፣ ትፈልጦ እንተኾንካ ናይ ፈውሲ ናይ ኪሞቴራፒ ዝኸፍአ መድሃኒት እዩ ናይ ካንሰር። ኪሞቴራፒ ክትወስድ ከለኻ ጨጉርኻ ሉዝ ትገብር፣ ነብስኻ ሉዝ ትገብር፣ ድኽመት ይእትወካ። ሕጂ ስስ ከመይ ክትርእዮ ዘለኺ ዶክተር ኢልና መምህርና እያ ነይራ። እንታይ ኢላትና ትፈልጥ ኣለኻ? እቲ ካንሰር ኣይኮነን ንዓይ ዝጸልኦ ኢላትና። እንታይ ዝጸልኦ ኢላትና? እቲ ዲፕሬሽን፣ ኣብ ውሽጠይ ዲፕሬሽን ዘሎ። ነብስኺ ቅተል ዝብለኒ እቲ ዲፕሬሽን እዩ። እዚ ካንሰር ኪሞቴራፒ ሒዘዮ ከይድ ኣለኹ። ሕጂ እውን ናብኣ ክመልሰካ እየ። ህዝቢ ኤርትራ እቲ ካንሰር ሓንቲ ይገብሮን። እቲ ዲፕሬሽን፣ ዲፕሬሽን ካብኡ ዝኸፍአ የለን። ኣብ መጨረሽታ ነብስኻ ኢኻ ትቀትል። እቲ ካንሰር ኮዝስ I can come to you። ዕድመ ክኸውን ከሎ ሰብ ዕድሚኡ ክነውሕ ከሎ እቲ ካንሰር ክመጽእ ይኽእል እዩ። ብሓደ ወገን ናይ ዕድመ ሪሌትድ ኣሎ። ካልኣይ ከ ዘሎ እቲ ናይ ሃፐታይተስ፣ for example, lack of vaccination, hepatitis B vaccination, hepatitis C prevention፣ እዚ ሊቨር ካንሰር ብዙሕ ኣለና ኣብ ኤርትራ ክትሪኦ ከለኻ። ኦኬ፣ ሳልሳይ ከ፣ እዚ ናይ ኮለን ካንሰር ኣብዚ ኣሜሪካ፣ ኣብ ኤውሮፓ ዘሎ ቁፅሪ 2 ቀታሊ ናይ ካንሰር ናብ ኣሜሪካ፣ ናብ ኤውሮፓ ኩሉ ቁፅሪ 1 ላንግ ካንሰር እዩ። ኣብ ኤርትራ ላንግ ካንሰር ክኸውን ይኽእል እዩ። ብቐሊሉ እቲ ስሞክ፣ እቲ ሲጋራ ዝሰቲ ሰብ፣ ዋላ እቲ መን እዩ ኮንትሮል ዝገብሮ ካብ ዝኾነ ዓዲ ሲጋራ ንዓ ግደፍ፣ ንዓ ግደፍ፣ ኣይተፈራርሓና። ኣነ ሰታይ ሽጋራ እንዲ። No, no. I hope you cut it off. ካብ ብሎም ጠጠው ተብሎ ግን ኣነ ምኽሪ በካ። I hope you listen to me. ኦኬ። ካልኣይ ነገር ኮለን ካንሰር ኣለካ። ኮለን ካንሰር ከ ከመይ ጌርካ ኢኻ ፕሪቨንት ትገብሮ? ኮሎኖስኮፒ። ክንዲ ምንታይ ህዝቢ ኤርትራ እዩ ኮሎኖስኮፒ ዝገብር? ኣብ ዕድሚኡ 50 ከሎ። ኣብ ዕድመ 50፣ ቅድሚ ዕድመኻ 50 ሓንቲ ኮሎኖስኮፒ ትገብር ኣለካ። ንዓ ክትገብር ከለኻ እቲኣ ቅድሚ ካንሰር ምዃና ፖለፕ ንዓ ኣውፂኦም ኸላስ ሓዊኻ ማለት እዩ። ክንዲ ምንታይ እቲ ሰብ ዝፅር? እዚ ኣብ ዝስልጥኑ ሃገራት ኢኻ ትዛረብ ዘለኻ። ንምሳሌ ሕጂ ኣብ ካናዳ፣ ኣብ ካናዳ እዚ ኮለን ካንሰር ትብሎ ማንዳቶሪ እዩ። ጥቓ 60 ዓመት ምስ በጻሕካ ደብዳቤ ይመጽኣካ፣ ናይ ቀልቀል ትወስደሉ እሞ ናብ ሕክምና ትመልሶ ምስ ቦጽላዕ ትመጽኣካ፣ ክጂ ኣለካ የብልካን ክትረአ ኣለካ። ተደኣሊካ ሽዑ ንሽዑ ፕሪቨንት ክገብርዋ ክእላ እዮም። ብቐልቀልካ ፈልጥዎ እዮም። እዋ። እንተ ዘይብልካ ከዓ እዋ። ድሕሪ 2 ዓመት፣ ዓመት ዓመት ከዓ ትመጽኣካ መሊሳ። እታ እዚ ደብዳቤ። እንታይ ዝበሃል መሲሉካ ናቲ? ፕሪቨንሽን ይበሃል። ያ፣ ፕሪቨንቴሽን፣ ያ። ስለ ዘጽናዕናዮ፣ ስለ ዘጽናዕካዮ። ኣብ ኤርትራ እቲ ዝዓበየ ረኣዮ ንደቂ ኣንስትዮ። ፕሪቨንሽን እንታይ? ፓፕ ስሜር እዩ። ማለት እቲ ናይ ሰርቪካል ካንሰር ኣብ ኤርትራ። እዚ ክኸውን ይኽእል እዩ። ፓፒሎማ ቫይረስ ኣሎ። ኣብዚ ቫክሲን ኣለና። ኣብ ኤርትራ ቫክሲን ኣሎ። ቫክሲን ዝወሃበን ኣሎ። ኣብ ኤጅ 12፣ ኣብ ኤጅ 10 የለን። ኦኬ፣ ሃፐታይተስ ሲ ኣብዚ ኪዩር ኣለካ። ኣብ ዓድና ኣሎ የለን፣ ፕራዮሪቲ የብሉን። ኦኬ፣ ፕሮብለም ዘለካ ንሱ እዩ። ካልኣይ ከ እዚ ኮንታሚኔሽን ትብሎ ዘለኻ it can be፣ ግን ኮንታሚኔሽን ክህሉ ከማን ዓመታት ክወስድ እዩ። ነዚ ክንረኽቦ ሳይድ ኣፌክት ናቱ በዚ ቁልጡፍ ግዜ ክኸውን ኣይክእልን እዩ ከማን። ግን እቲ ቁልጡፍ ግዜ ዝገብሮ ዘሎ ህዝብና፣ ኣነ I will go back and I will say it again, I'm sorry, but I will say it again። ካብቲ ካንሰር እቲ ዲፕሬሽን ክቆትሎ እዩ እቲ ህዝብና። ዲፕሬሽን፣ ኦኬ። ዲፕሬሽን ካብኡ ዝኸፍአ የለን። ካንሰር is ኬሚካል ጌርካ ወይ ገለ ጌርካ ወይ ፈውሲ ጌርካ you can treat it። ግን ዲፕሬሽን ሓያል እዩ ንስኻ ትሪት ክትገብሮ። ብኣያ እቲኣ ስቶሪ ዝነበርኩዋ። ኦኬ። እዚኣ ኸ ክንምልከታ ኣለና። ፖስት ትሮማቲክ ሲንድሮም፣ እዚ PTSD ንሪኦ ዘለና፣ እዚ ኩሉ ሕማማት ዝመጽእ ዘሎ ነቲኦም መንእሰይ ኩሉ ዲፕሬሽን እዩ። ዲፕሬሽን፣ ሜንታል ሄልት ፕሮብለም ዘለካ ንሱ ከፍእ ካብቲ ካንሰር እዩ። All right. So, let us talk about hope, ሓው ሰንጋል። ብዙሕ እቲ ሕጂ ኣብዚኣ ንእሽተይ ክምልኣላ። Okay, go ahead. እንታይ ክብል? ኦኬ፣ ኣብዚኣ እንታይ ክብል? ኣብቲ ናይ ካንሰር እንዲኹም ጸኒሕኩም፣ ብዛዕባ ሕጽረት ማይ ኣልዒልካ ነርካ። ኣብ ኤርትራ ሕጽረት ማይ ኣሎ። ማይ ከምቲ ዝበልካዮ ህይወት እዩ። ስለዚ ዋሕዲ ማይ እንተ ደኣ ኣሎ፣ ህይወት ውሒድዋ ኣሎ ማለት እዩ። መነባብሮ ተመዛቢሉ ኣሎ ማለት እዩ። ስለዚ ህይወት ማይ እዩ። ምስቲ ዝስተይ ኣዛሚደ እየ ዝርኢ ዘለኹ። ማይ ንኹሉ ነገር ከዓ ስለ ትጥቀመሉ፣ መነባብሮ ናይ ህዝቢ ክመሓየሽ ትብል እንተኾይንካ፣ ካብ ቀዳምነት ብቀዳምነት ካብተን ክስርዓ ዘለወን እኹል ቀረብ ማይ፣ ንጹህ ከዓኒ ዝስተ ማይ ከዓ ህዝቢ ክረክብ ክኽእል ኣለዎ እዩ። እዚኣ ኣብ ማሕበራዊ ህይወት እታ ቀዳመይቲ ትስራዕ እያ። ምኽንያቱ ህይወት። እታ ካልኣይቲ ከምዚ ዘርኣቱ ሳይድ ክልተ ገጽ ናይ 1 ሳንቲም ኣሎ ከም ንብሎ፣ ማይ ህይወት እዩ ክንብል ጸኒሕና፣ ማይ ከዓ ቀታሊ እዩ ንብል። ማይ ካብቲ ዝበዝሐ ንወዲ ሰብ ዝቐትል ማይ እዩ። እንታይ እያ ማለት እያ እዚኣ? እቲ ዓንተይ ክትብሎ ጸኒሕካ፣ እቲ ማይ ኮንታሚኔትድ ይኸውን። ርስሓትን ካልኦት ዘየድልዩ ባክተርያን ገለን ኣብኡ ይፍጠሩ። ንሳቶም፣ እቲ ማይ ናብ ገዛ ተጓዒዙ ምስ ከደ፣ ህዝቢ ክጥቀመሉ ምስ ጀመረ፣ ብሰንኪ እዚ ረሳሕ ማይ ህዝቢ ኣብ ዝተፈላለየ ሕማማት ከዓኒ የጋጥሞ፣ ዝተፈላለየ ሕማማት የጋጥሞ። ስታቲስቲክስ ኣላትኒ ንእሽተይ ሼር ክገብረኩም። ኣብ ኤሪትራ ካብ 1998 ክሳዕ 2004 እተን 10 ዓበይቲ ናይ ሕማም ምኽንያታት ዝኾና ናብ ትካላት ጥዕና ከይዶም ሰባት ዝሓመሙሉ ምኽንያት እንታይ እዩ ንትብል ንዕአን ክገልጸልኩም። 32 ካብ ሚእቲ ኣብ ትካላት ክንክን ጥዕና ከይዶም ተመርሚሮም ሽግሮም ኮይኑ ዝተረኽበ 32 ካብ ሚእቲ ብውፅኣት ምኽንያት። ውፅኣት ከዓኒ እቲ ቀንዲ ጸገሙ ምስ ማይ ኮይኑ ተተሓሒዙ ዝመጽእ ርስሓት፣ እቶም ባክቴርያ፣ ቫይረስስ ገለመለ ንብሎም ናብ ሰውነትና ይኣትዉ፣ ኣብ መወዳእታ ከዓኒ ናይ ውፅኣት ሕማም ከዓ ይፈጥሩልና። ስለዚ ኣብ ኩለን ትካላት ናይ ኤሪትራ ካብ 1998 ክሳዕ 2004 32 ሚእታዊት ብውፅኣት ምኽንያት ሕማም ነይሩ ኢና ንብል ዘለና። እዚ ከዓ ምስ ማይ ይተሓሓዝ እየ ክብል ዝፍትን ዘለኹ። እታ ካልኣይቲ ዝበዝሐት ካብተን ቶፕ 10 ሊዲንግ ኮዝስ ናይ ሞርቢዲቲ እንደ ዝዛረብ ዘለኹ ኣብቲ ሄልት ፋሲሊቲ፣ እታ ካልኣይቲ ከዓኒ ሓድሽ ረኽሲ ናይ ስርዓተ ምስትንፋስ፣ እዚ ኣኪዩት ሬስፒራቶሪ ኢንፌክሽን ዝብሎ፣ እዚ ከዓ 23.5 ሚእታዊት ካብ ህዝብና ናብቲ ትካላት ክንክን ጥዕና ዝኸይድ ሓድሽ ረኽሲ ናይ ስርዓተ ምስትንፋስ ኣጋጢምዎ እዩ። እታ ሳልሰይቲ 13 ካብ ሚእቲ ኣብ ትካላት ሕክምና ክምርመሩ ኢሎም ዝኸዱ ናይ ቆርቦት ሕማም እዩ። ናይ ቆርቦት ሕማም ከዓኒ መብዛሕትኡ ምስ ናይ ማይ፣ ረሳሕ ማይ ዝተሓሓዝ። ብረሳሕ ማይ ንቆርበትና እንተ ደኣ ተንኪፍዎ፣ ኣብ መወዳእታ እቲ ቆርቦት ከዓ ይሓምም። ስለዚ 13 ሚእታዊት ብኤርትራ ብሃገር ደረጃ እየ ዝዛረብ ዘለኹ። ራብዓይ ዓሶ እያ። ዓሶ 6.2 ካብ ሚእቲ ካብ ህዝብና ሪፖርት ዝገበረ ናብቲ ክንክን ጥዕና 6 ካብ ሚእቲ ዓሶ እዩ። ሓሙሸይቲ ናይ ኣፍንጫ፣ ናይ ዓይኒ፣ ናይ ጎረሮ ሕማማት ዝምልከት እዩ፣ 5.6 ሚእታዊት። እዚኦም ኩሎም ከዓ መብዛሕትኦም ከዓኒ ምስ ክንክን ጥዕና ዝተተሓሓዙ እዮም። ስለዚ ረሳሕ ማይ ኢድና ምስ ረሳሑ ኣብ ኣፍንጫና ነእቱ፣ ኢድና ብረሳሑ ዓይንና ንሕዝ፣ ወይ ብረሳሕ ማይ ተሓፂብና ኣለና ዓይንና፣ ንትራኮማ ንገለ፣ ነዞም ኩሎም ንብሎም ዘለና ምስኡ ዝተተሓሓዘ እዩ። ስለዚ እዚ ከዓ ምስ ረሳሕ ማይ ዝተተሓሓዘ እዩ። ሻድሸይቲ ናይ ዓይኒ ሕማም ንብሎ ዘለና ከምዚ በዓል ትራኮማ ገለ ኢለ ክገልፆ ዝፀናሕኩ እዩ። እተን ቀዳሞት ናይ እዝኒ፣ ናይ ጎረሮ እየን ነይረን። እዛ ሻድሸይቲ ናይ ዓይኒ ነይራ። ሻውዓይቲ ናይ ስኒ ሕማማት እዩ። ምስ ሃይጂን ዝኸይድ እዩ እዚ እውን። ሻሙነይቲ ኣኔሚያ፣ እዚ ዋሕዲ ደም እዩ። ታሽዓይ ጀኔቶ ዩሪነሪ ትራክት ዲዚዝ ምስ ናይ ሽንቲ፣ ዓፅረ ሽንቲ ዝተሓሓዝ እዩ። እታ 10ይቲ ከዓኒ ናይ ኢንተስታይናል ፓራሳይት ይፀንሑኻ፣ ኣብ መዓንጣ ዘለዉ ተዋሳእቲ ይርከቡ። 2.7 ካብ ሚእቲ። ሕጂ እንተ ደኣ ርኢናዮም እዞም ኣብ ኤሪትራ ዓበይቲ 10 ሕማማት ኣለዉ ተባሂሎም ብኣቨሬጅ ወፂኦም ዘለዉ ኩሎም ምስ ረሳሕ ማይ ዝተሓሓዙ እዮም። ስለዚ መነባብሮ ህዝቢ ከነመሓይሽ ኢና እንተ ደኣ ኢልካ ቀዳማይ ክትገብራ ዘለካ ንህዝብኻ እኹልን ጽሩይን ማይ ከተቕርብ ክትክእል ከለኻ እዩ። ስለዚ እቲ ዓንተወይ ዝበልካያ ናዝ ሓቅኻ ኢኻ። ኣብ ሙሉእ ኤሪትራ ሕፅረት ናይ ማይ ኣሎ። ቀረብ ናይ ጽሩይ ማይ ካብ 30 40 ካብ ሚእቲ ኣይኣክልን እዩ። ዝተማልአ እውን ኣይኮነን፣ እኹል እውን ኣይኮነን። ስለዚ እዚ ዝዓበየ ማሕበራዊ ጸገም ኣብ ኤሪትራ ዘሎ እዩ። እዛ ስታቲስቲክስ እዚኣ በዚኣ ምስ ገለጽክዋ፣ 60 ካብ ሚእቲ ተመላለስቲ ሕሙማት ምስዚ ሕጂ ክንገልጾ ዝጸናሕና ዝተተሓሓዘ ጸገም እዩ ዘለዎም። 40 ካብ ሚእቲ ኣብ ሆስፒታል ኣትዮም ዝሕከሙ ከዓኒ ብሰንኪ ናይ ረሳሕ ማይ፣ water sanitation and health እንዲና ንብሎ፣ ምስኡ ዝተተሓሓዘ እዩ። 56 ሚእታዊት፣ 56 ሚእታዊት፣ እዚኣ ሕዘኒ፣ 56 ሚእታዊት ንሞት ዘብቅዐ ሕማም፣ ምስ ማይን ምስ ሳኒቴሽንን ዝተኣሳሰረ እዩ። ስለዚ፣ እታ ትብላ ዘለኻ ካንሰር ዓባይ ነገር እያ፣ ግን 56% ልዕሊ ፍርቂ ናይዚ ዝመውት ዘሎ ህዝብና ምስ ማይ ዝተተሓሓዘ፣ ምስ ረሳሕ ማይ፣ ብሰንኪ ረሳሕ ማይ ዝተተሓሓዘ ዝመውት ዘሎ እያ ትብለና። ስለዚ፣ እታ ዝበልካያ፣ ልክዕ ኣለኻ። ሕፅረት ማይን ፅሩይ ማይን ንህዝቢ ከተቕርብ እንተ ደኣ ዘይክኢልካ፣ መነባብሮ ህዝቢ ከተመሓይሽ ኣይትኽእልን ኢኻ። ኣብ ኤሪትራ ንሱ ከዓ የለን። ጽቡቕ ናይ ማይ ገሊጽካ ብልዒ ካብ ስቃጥላታት ዝመጽእ ካብ ፈቐዱ፣ ምኽንያቱ ብዙሕ ዝዝራእ ወይ ካብ ዓዲ የለን እዩ ዝበሃል። ኤር ፖሊሽን ከይንብል እታ ሃገር ኢንዳስትሪያላይዝ ዝኾነ ኣይኮነን፣ ብዙሕ ናይ ኤር ፖሊሽን ዝህልዎ ኣይመስለንን። ምግቢ ብሕልፊ እዚ ካብ ዓዲ ዓረባት ካብ ካልእ ስቃጥላታት መጺኡ ዝብላዕ ክሳብ ክንዲ ምንታይ ኢምፓክት ህልዎ ንኻልእ ሕማማት ንኽፈጥረልካ? ልክዕ ኣለኻ። ነዚኣ ትብላ ዘለኻ ናይ ኣየር ብኽለት ዝምልከት፣ ብዙሕ ዝተጸንዐ መጽናዕቲ ዳርጋ ኣሎ ክትብል ኣይትኽእልን። ብተዛማዲ ግን፣ ብሓፈሽኡ ክትሪኦ ክትደሊ ከለኻ ምንቅስቓስ ናይ ትራንስፖርት ኣብ ሃገርና ሕጽር ዝበለ እዩ። እቲ ሓደ ገረብ ይጠፍእ ስለ ዘሎ፣ ይበርስ ስለ ዘሎ የስግኣካ። ስለዚ ብዙሕ ዝተጸንዐ ነገር ስለ ዘየለ ብዛዕባኡ ብዙሕ ንኽዛረብ የጸግመኒ። ኣብ ናይ እታ ካልኣይቲ ዘምጻኻያ ግን፣ ናይ ምግቢ ኣብቲ መጀመርታ እዋን ክሳዕ 1994፣ ካብ ዝተፈላለየ ሃገራት ደረጅኡ ዘይሓለወ ምግቢ ይኣቱ ነይሩ። ከም ዘይቲ፣ ፊኖ፣ ካልእ ካልእ ኣዝዩ ደረጅኡ ዘይሓለወ ብብዝሒ ኣትዩ። እንታይ ዓይነት ሳዕቤን ፈጢሩ፣ ምርመራ ተገይሩሉ ውጽኢቱ ስለ ዘይተረጋገጸ ደረጅኡ ዘይሓለወ ክትብል ከለኻ፣ ሓሰንጋል ኤክስፓየርድ ዝኾነ ኢኻ ትብል ዘለኻ? ኣይኮንኩን። ደረጅኡ ዘይሓለወ ንብሎ ንሕና እንታይ እዩ? ኦኬ፣ ናብ ኣንዲ ክመጽእ ካብ 1994 ጀሚሩ ግን፣ ሰለስተን እውን ተጀሚሩ፣ ኤሪትራን ስታንዳርድ ኢንስቲትዩት ዝበሃል ተመስሪቱ። ኣብ ኢትዮጵያ እዩ ነይሩ እምበር ኣብ ኤሪትራ ኣይነበረን። 93፣ መወዳእታ ኣከባቢ፣ ምቁጽጻር ናይ ኣቑሑት ኣይነበረን። ደረጅኡ ዝሓለወ ጥራሕ ናብ ኤርትራ ክኣቱ ኣለዎ። ሕጂ ደረጃ ምሕላው ማለት እንታይ ማለት እዩ? ኩሉ ንኣብነት ዘይቲ እንተኢልካሲ ንዘይቲ ዝገልጽዋ ጥዑይ፣ ንሕብረተሰብ ዘይጎድእ፣ እቶም ዝጎድኡ ኩሎም ከልግሱ ክኽእሉ ኣለዎም ኣብቲ ውሽጢ ዘይቲ። ስለዚ፣ ዝርዝራት ኣለዎ፣ ስታንዳርድ ይወፀሉ ኢና ንብል። ዝተማልአ ዘይቲ እዚ እዩ ናሽናል ስታንዳርድ ኢልካ ተውፅእ። ሕጂ እታ ናሽናል ስታንዳርድ ካብ ጸዲቓ ሓይላ ስርሓ ክትጅምር ዝኸኣለት ካብ 94 ኣከባቢ እያ። ኣነ ከም ዝዝክራ ኣብኡ እውን፣ ናይ ቴክኒካል ኮሚቴ ኮይነ ሰሪሐ ነይረ። እቲ መጀመርታ ዝተገብረ እንታይ እዩ? ንምግቢ፣ ሓለኽቲ ናይ ምግቢ ኣቑሑት፣ ሃገራዊ ደረጃ ምውፃእ እዩ፣ ናሽናል ስታንዳርድ ምውፃእ። ስለዚ፣ ኣብ ውሽጢ ዓዲ ዝፈርን ካብ ደገ ዝመፅን ነዚ ናሽናል ስታንዳርድ እዚ ዘየማልእ እንተ ደኣ ኮይኑ ናብ ዕዳጋ ክቐርብ ይኽልከል። ስለዚ ምቁፅፃር እውን ይግበረሉ ነይሩ። ስለዚ፣ ኣነ ዝፈልጦ፣ ንኩሉ ኣይተገብረን፣ ናይ ኩሉ ኣቑሑት፣ ናይ ኩሉ፣ ሓለኽቲ ነገራት ኣይተገብረን። ግን እታ ኤሪትራን ስታንዳርድ ኢንስቲትዩት ብዝተኻእለ መጠን ደረጃ ብደረጃ እንዳተማልአት ከይዳ፣ ዝተማልአ ላቦራቶሪ ዳርጋ ኣብ 95፣ 96 እያ ዳርጋ ክትረክብ ክኢላ። ከምኡ እንዳገበረት ክኢላታት ሓይሊ ሰብ እንዳወሰኸት፣ በብእዋኑ ሓደሽቲ ኣዋጃት፣ ንሓደሽቲ ኣቑሑት ዘጠቓልል እንዳገበረት ክትሰርሕ ፈቲና። እቲ ጸገም፣ ብሕልፊ ኣብ ሓለኽቲ ኣቑሑት ዝምልከት ዳርጋ ተቓሊሉ ነይሩ ኢለ ክዛረብ ይኽእል። እቲ ጸገም ዝመጸ ግን ድሕሪ ኲናት እዩ። ኲናት ምስ ኤርትራን ኢትዮጵያን ምስ ተወልዐ ብድሕሪኡ ዳርጋ ብምሉኡ እቲ ቦርደር፣ ወተሃደራት ይኹኑ ምስኦም ዝሻረኹ፣ ብኮንትሮባንድ እንዳምፁ፣ ነዛ ዓዲ፣ ኣጥለቕሊቖማ እዮም። ስለዚ እቲ ዝመጽእ ዝነበረ ብምሉኡ ብሕጋዊ መንገዲ ሓልዩ ይኣቱ ስለ ዘይነበረ እታ ስታንዳርድ ኢንስቲትዩት ምቁጽጻር ክትገብረሉ ኣይከኣለትን። ስለዚ ደረጅኡ ዘይሓለወ እዩ፣ ኤክስፓየር ክኸውን ይኽእል፣ ዋላ ብቕዓቱ ከማን ትሑት ክኸውን ይኽእል። ትሑት ብቕዓት ዘለዎ እንተ ደኣ ኮይኑ እንታይ ማለት እዩ? ጎዳእቲ ነገራት ኣብ ውሽጡ ኣለዎ ማለት እዩ። ኤክስፓየርድ ኣይኮነን፣ ግን ጎዳእቲ ነገራት ኣለዎ። ስለዚ ከምዚ ዓይነት እዩ ኣነ ዝፈልጦ። እታ ስታንዳርድ ኢንስቲትዩት፣ ዳርጋ ዓቕማ ኣገልዲላ ዳርጋ ነይራ እያ። ዓቕሚ ሰባ እውን ዳርጋ ዝሕልፊ ነዚ ሃለኽቲ ነገራት ዝምልከትሲ ክትቆጻጸረሉ ትኽእል ኩነታት ዳርጋ ደረጃ በጺሓ ነይራ እያ። ብሰንኪ ኲናት ኩሎም እቶም ኣብኡ ዝነበሩ ክኢላታት ሓደ ብሓደ ንሃገራዊ ኣገልግሎት ክኸዱ ኣለዎም፣ ይጠፍኡ፣ የብሉ። ስለዚ ተዳኺማ ኣብ ዘለትሉ ግዜ ኢና ዘለና ሕጂ። ከምዚ ኢለ እየ ክገልጻ ዝኽእል። Thank you. 88.1 CKDU Voice of Eritrea discussion or interview with Doctor Saleh Nur and Mister Sengal Woldetensae with regards of Eritrean situation. 88.1 ድምፂ ኤርትራ፣ ቃለ መጠይቕ ምስ ኣቶ ሰንጋል ወልደትንሳኤ and ዶክተር ሳልሕ ኑር ኢና ንዘራረብ ዘለና። ሰዓትን ፈረቓን ገጽና ተዛሪብና ኣለና። ድሕሪ 5 ደቂቕ እዛ ሙዚቃ እዚኣ ንስማዕ እሞ ኣብ ሕቶን ርእይቶን ክንኣቱ ኢና። 88.1 CKDU Voice of Eritrea ሕቶን ርእይቶን ክፉት እዩ። ንሕቶን ርእይቶን ክሳብ ኣብዚ ሕጂ ተዛሪቦምሉ ዘለዉ፣ ብ902-494-2487 ናብ ዶክተር ሳልሕ ኑር፣ ናብ ኣቶ ሰንጋልን ሕቶታት ተደኣ ሃልይኩም፣ ነዚ መደብ እዚ ምሳይ ኮይኖም ዝተሓባበሩ ዘለዉ፣ ብቐዳማይ ስኒትና.com ዮሃንስ ጸጋይ በርሀ፣ thank you። ብኻልኣይ ከኣ ካፖ ሓይለ ኣብ ጸጋይ፣ ኣሕዋት ኣይኮኑን፣ ክልተ ዝተፈላለዩ ጸጋያት እዮም ሽም ኣቦኦም ግን፣ I thank you። እምበኣር ሕቶን ርእይቶን ክንጽበ ኢና ንሓደ 5 ደቂቕ ዝኸውን፣ እንተዘየሎ ኣብቲ ካልእ ሕቶታትና ክንኣቱ ኢና። Call us at 494-2487.